ሕራይ እዚኣ። ኣነ ዋሕስ። ኣሰካፊ ዘረባ እንዳተዛረብካስ፣ ከይተሰከፍካ መልስ ንባዕልኻ ንስኻ ንመን ምሃብካያ? መን ኣነ? እወ። ኣንዳ እምበልኩ ዘይተሓተትኩ። እሞ በቃ፣ እዚ ዘይምለስ ሕቶ እንዶ ይትመልስ። ማይ ከመይ ገይሩ ተሰሪሑ ትብለኒ ዲኻ? ከም ዝበልካ ኢና፣ ትሕትና ኣሎ። ግደፍ፣ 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 ግደፍ። ትሕትና ኣይኮነን እዚኣ፣ እዚኣ ምትሓት ኣይኮነትን እዚኣ፣ ክተትሕተኒ ዳ ንዓይ ጉንዶ ዝመይ ጸፊዓ። እዚኣ፣ ኔቨር። ወዲ ሃይለ ሓወይ፣ ኣነ ዝጸልኦ ሞያታት ኣሎ። ሞያ ዝበሃል። ሞያ ዝበሃል ቅርብ ብግዴታ ትቐርቦ ኣሎ፣ ከይፈተኻ ትቐርቦ ሞያታት ኣለዉ። ከም ኩሉ ሰብ ከኣ ሞያ ትጸሊ ኢኻ። ኣነ ዝጸልኦም ሰለስተ ሞያ። የካዋን ቲቪ። ሰላም፣ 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 ክቡራት ደቂ ዓበይቲ ተኸታተልትና፣ ከመይ ትቕንዩ? ንሎሚ ድማ ፍሉይ መደብ ከም ሒዝናልኩም መጺና ኣለና፣ ምስ ኮሜድያን ኣብርሃም ገብረሂወት ኣንቲኮ፣ ምስ ማሕበራዊ ህይወት ዝተተሓሓዘን ትንክፍ ትንክፍ፣ ምስ ማሕበራዊ ህይወት ዝተተሓሓዘን ካብ ስርሓቱ ድማ ትንክፍ ትንክፍ ከነብል ኢና። ምሳና ጽንሑ። ክቡራት ተኸታተልትና፣ ኣባል ወይ ቤተሰብ ናይዛ ቻነል ንምዃን ድማ ሳብስክራይብ ብምግባር ኣተባብዑና። ናብቲ መደብና። ሕራይ ኣንቲኮ፣ እንኳዕ ደሓን መጻኻ። ወዲ ሃይለ ሓወይ፣ እንኳዕ ደሓን ጸናሕካ። ካርቱም እኳ ኢኻ ሕጂ ተዋሂላትካ። ዋ፣ ሕጂ ዓዲል ፈላጣም። ፈሊጥካ። ፈሊጥና። ገሊኦም ከኣ ኮዞቦ ገለ ዝበሃሉ ነይሮም ድዮም? ኮሶቮ ብሕጂ። ብሕጂ። ኖ፣ ኖ። ድሕሪ ስፖንሰር ሰሊጥና፣ ኣዮ። ንኮሶቮ ይሓትት ኣለኹ። በቃ፣ ሕራይ እስኪ መፈታትሒ ክኾነና እስኪ። ኣንቲኮ ሓወይ፣ ኣብ ዝሓለፈ ኣማኑኤል ፈጣጥ ማለት እዩ። የዕሩኽ። ብዛዕባ ናይ ኣማኑኤል ፈጣጥ ኢልካ? ፈጣጥ። ሚካኤል ፈጣጥ። ሚካኤል ፈጣጥ። ሶሪ፣ ሶሪ። ምትዕርራይ ዳክል ማለት እዩ። ሕጂ ብዛዕባ ሞያ ኤሌክትሪክ ከም ዘለካ ኣዕሊሉሲ ዋዛ ኣምጺኡ ነይሩ። ኣብዚ ማሕበራዊ ሜድያ እውን ትዘውር ነይራ ማለት እዩ። ሓቂ ድዩ? ኤሌክትሪሻን ዲኻ? መፈታትሒ ከዓ ኮነኒ። ኣዘኪርካኒ። እንታይ ክብል ደሊ መሲልካ? ሎሚ እኳ ጽቡቕ ተጀሚሩ ኣሎ እዚ ሚድያታት። ኣብ ኩሉ ኸዓ ከምታ ምስ ሰላምታ ትብጽሓለይ፣ ሰላምታ ንሚድያ ከቐብሎ ማለት እየ። ፈጣጥ ሓወይ፣ ከምቲ ንዓይ ኣብ ዝበልካኒ፣ ኣብቲ ዘለኻዮ ቦታ ዕድመን ጥዕናን እግዚኣብሔር ክበካ ይምነ። ብዝኾነ፣ እቲ ኣነ ንስኻ ንፈልጦ ምስጢር ኩሉ ተረብረብ እኒኻ ኣቢልካዮ፣ ወይ እንኳዕ ገበርካዮ ትብትብ ኣጆኻ። ብዝኾነ፣ ሓቂ እዩ። ሓቂ እያ እታ ዕላል። ሕጂ ነታ ናይ ፈጣጥ ክውስኸላ ኣይደልን እየ። ከጉድለላ እውን ኣይደልን እየ። ጽቡቕ ገይሩ እዩ ገሊጽዎ። ኣጋጢሙ በስ፣ ወዲ ሃይለ ሓወይ፣ ኣነ ዝጸልኦ ሞያታት ኣሎ። ሞያ ዝበሃል። ሞያ ዝበሃል ቅርብ ብግዴታ ትቐርቦ ኣሎ፣ ከይፈተኻ ትቐርቦ ሞያታት ኣለዉ። ከም ኩሉ ሰብ ከኣ ሞያ ትጸሊ ኢኻ። ኣነ ዝጸልኦም ሰለስተ ሞያ። ጽቡቕ። እተን ዝጸልአን ማለት ከይትቕየሙና። ኣነ ኣይፈትወንን እየ። በዚ ሓጺር ኣይፈትወንን እየ። ኣይፈትወንን እየ። ሰለስተ ሞያ ኣለዋ። ሓንቲ እዛ ኤሌክትሪሻን። ምኽንያቱ ሸዓ ምስ ሰንበድኩ፣ ኣነስ እንጀራ ክበልዕ እምበር ኤሌክትሪክ ክበልዕ መደብ ኣይነበረንን። እሞ ኸዓ ከምኣ ገይረ ገንዘብ ዘውጻእኩላ የብለይን። ተማሂረያ፣ ተማሂረያ። እታ ቀዳመይቲ እንጀራ ዝበላዕኩላ ኤሌክትሪክ ዝበላዕኩላ እያ። ዋይ፣ ምሂሮምና እኮ እዮም። ኣነ ግን፣ ሕጂ እዚ ንሕና ናትና ትምህርቲ ኣታሽም ዲኻ ትገብሮ? ከምዚ ሓደ ሓደ ግዜ ንጠፍ ኢኻ ክላስ ንጠፍካ ገለ መለ ምሽ ከምኡ። እታ ትምህርትስ ሓሊፋትኒ እያ፣ ክላስ። እታ ኤሌክትሪክ፣ ሕጂ ሓፈሻዊ ክነግረካ፣ ሃውስ ኢንስታሌሽን እዩ እቲ ናተይ ኣነ ዝተማሃርኩ ትምህርቲ። ሃውስ ኢንስታሌሽን ማለት ከዓኒ ካብ ናይ መንግስቲ ካብ ሴዳው። ካብ ሴዳው ዝመጽእ ኤሌክትሪክ ኣይትትንክፎን ኢኻ። ኣይትትንክፎን ኢኻ። ካብ ኮንታተረ ንኔው እያ ትምልከተካ። ኦኬ፣ ኣብ ውሽጢ ገዛ ዘላ ካብ ኮንታተረ ንኔው፣ ሴዳው መጽኦም እዮም፣ ስሒቦም ኣብ ኮንታተረ ዘእትዉልካ። ካብ ኮንታተረ ሕጂ ካብ ሴዳው ዝመጽእ ናይ ሕርጊጎ። ብዓቢይ ማለት። ናይ ሕርጊጎ። ኣነ እኮ እግዚኣብሔር ዘውጻኒ ቋንቋ ከምዛ ልጅ ይተወልዓኹ። ብጣዕሚ ኣለኻ ስለ ዝበለኒ፣ ነዛ ቅነ እዚኣ ረኣያ ስለ ዝበለኒ፣ ኣምላኽ ነዚኣ ንኽርኢ እዩ ኣገላጊሉና ኣብ መንጎ ኤሌክትሪክን ኣብ መንጎ ኣንቲኮን ኢና ተገላጊልና እምበር ኣጥፊእኒ እዩ ነይሩ። ምኽንያቱ ናይ ሕርጊጎ ቴሌቪዥን፣ ናይ ሕርጊጎ ኤሌክትሪክ ሲ ሒዘዮ ማለት እዩ ብኻልእ ዘረባ። ሕጂ፣ እዎ፣ እዎ። ክንደይ ሽሕ ዋት ክንብሎ ኢና ኣና ዶንኬር ኣይፈልጥን። ምኽንያቱ ሓደ መባዝሒ ኣሎ። ዱፕሊኬተር ኣለዎ፣ ነቲ ኤሌክትሪክ ዝያዳ። እዎ፣ ናብ ሜጋባይት። እዎ፣ ሕጂ እንታይ ኣሎ፣ ካብኡ ክመጽእ ከሎ 300 ገለን ኣሎ፣ ናይ መጎጎ ንእትወሉ ገለ መለ ምሽ ኣሎ፣ ናይ መጎጎ ንእትወሉ ኣሎ፣ 120 ኣሎ፣ 110 ኣሎ። ከምኡ እንዳተባህለ ካብቶም ኮንታተረታት እዩ። ሕጂ ኣነ ካብ ኮንታተረ ኒኒዮ ዝሰርሐ እዩ። ጠልቃፍ ከዓ እንዳ ሴድ ኣውራቲ እዩ ባዕሉ። ኣይንረኣዮ። ኣይንረኣዮ። ኣነ ከይሕዘኒ ከሎ ኣይተረድኣኒ። እንታይ እየ ዝኸውን ዘለኹ ኣይፈልጥን። እንታይ እየ ዝኸውን ዘለኹ? ቀልበይ እንታይ እዩ ዝኸውን ዘሎ? እንታይ እዩ ጋኒን እዩ ጸፊዕኒ? ኤሌክትሪክ ድየ? ሕጂ ንምንታይ ባክኣፕ እዩ ገይሩኒ? እቲ ኤሌክትሪክ ምስ ኣተወ ኣብ ነብሰይ ባክኣፕ ከም ተለዊጠ፣ እቲ ናይ ቅዲ ትማሊ ቀደም ዝኸድክዎ ባጽዕ ገለመለ ኣብ ርእሰይ፣ እቲ ናይ ርእሰይ ፉቴጅ ቀደም ዝሓዝክዎ ፋሕ ፋሕ ይብለለይ ገይሩ። ሕጂ ወዲቐ ድየ? ምስ ወደቕኩ ድሓር ይፈልጥ። ዝተበራበርካ ኢኻ ከም ዝወደቕካ። እንታይ ይገብር ነይረ ኣይፈልጥን። እንታይ እየ ዝገብር ነይረ? እንታይ እየ ክገብር ናብዚ ቦታ መፅየ? ፋሕ ይብል፣ ፎርማት እየ ኮይኑ። ሕጂ ቀጥ ከብላን ግራውንድ ዝበሃል ኣሎ። ሕጂ ትረፋዝ እዩ እቲ ኤሌክትሪክ ኩሉ ግዜ ካብ ሴዳው ክመፅእ ከሎ ትረፋዝ እዩ ዝመፅእ። ትረፋዝ፣ ዶፋዝ እዩ ዝበሃል፣ ፖዘቲቭ ኔጋቲቭ፣ ትረፋዝ እዩ ዝበሃል፣ ግራውንድ ፖዘቲቭ ኔጋቲቭ ማለት እዩ። ሕጂ ከለር ኣለዎ። እቲ ናይ ሴዳው ግን ኣይትፈልጦን፣ ባዕሎም እዮም ዝፈልጦም። ሕጂ ኩሉ ግዜ ኣነ ከም ዝርዳእ ናይ ሴዳው ከመይ እዮም ዝገብርዎ፣ እቲ ግራውንድ ብላዕሊ እያ ትመፅእ። ከምዚኣ ምስ ሰለስተ ኣሎ፣ ፓሎታት ኒውትራል እንድሕር ኣስተውዒልኩምሉ፣ እቲ ከምዚ ዝበለ ኣሎ፣ ብላዕሊ ኣላ ሕጂ ሓንቲ ትመፅእ። ንሳ ሕጂ ተኣሽሙ እያ፣ ግራውንድ እያ። ኣብኡ ከለኻ ብሃሰሰ ለባም ማለት እዩ። እታ ግራውንድ ተትኾነለይ ሓይሽ ነታ ለሓፅ ትንክፍ ከብላን እዛ ዝበልኩኻ ሃለዋተይ ክጠፍኣንን ፎርማት ክኸውንን ከም ብሓድሽ ክመዓራርን። እዚ ክነግረኩም ከለኹ ክቡራት ተዓዘብቲ ወላ ዕድመይ ንታሕቲ ኮይኑ እንታይ ሽመይ ጥራይ ኣይኮነ። እቲ ስርዓተይ ኩሉ ይጓዳዲሉ ኣሎ። ክምልኣልካ ከዓ ይኽእል እዩ ኤሌክትሪክ። ዕድመ ከንውሕ ይኽእል። ከንውሐልካ ይኽእል፣ ከሕፅረካ ይኽእል፣ ከንውሓልካ ይኽእል። ከም ዕድልካ ናተይ ኣንዊሕዎ። ዕድል ገይረ እዚኣ ማለት እዩ። ኣምላኽ ከዓ ኣይተጋደፈንን፣ ናይ መንውሒ ገይርዎ። እምበር ክሕፅረኒ እንዲ ሓሲቡ ዝርጉም ሸይጣን። ክሕፅረኒ እዩ ሓሲቡ። ናይ ዋርያ ግን እወ፣ ጽናሕ ዳናው እንዲኸሎ ክሕፅረኒ እንዲ ሓሲቡ። ኣምላኽ ግን ክብረት ሃቦ። እግዚኣብሔር ተመስገነ ይኹን። ኣንዊሕዎ እንታይ ገይርኒ? ኤሌክትሪክ ክሕዞን ዕድመይ ናብ 150 ከስግረኒ ፎርማት ገይርኒ ማለት እዩ። ባይ ዘ ወይ፣ ሽዑ እቶም ሰብኣይ ዋርድያ እንታይ ኮይነ ከም ዘሎ ኸ ክሓትት ምስ ከድኩ፣ እንታይ እየ ኮይነ ኢለ፣ ኣታ ወደይ፣ ክንደይ ትውዒ? በስካላ ድይብካሲ፣ በስካላ እንተወረድካስ እንታይ ይኸውን ኢሎም። ኣቱ ባያ ኣበይ ኢና እሞ ጸኒሕና? ሕጂ እቲ ኤሌክትሪክ ኣትዩኒ ስለ ዘሎ ውሽጢ፣ ከምዚ እየ ድብል እሞ፣ ከምቲ ፈጣጥ ዝበሎ ማለት እየ፣ ፈጣጥ ሓወይ ክምላልካ ስለ ዝደለኸ፣ ከምዚ እየ ድብል። ይሓልፍ ኮ። እታ ደም ብላዕታ፣ ኣበይ ድየ፣ ከመይ እያ ኮይነ ነይረ እያ? ካብ ላዕሊ ሲ እንታይ ደም ጥራ ኣለካ? ነጢረ ድየ? ኣንጢሩኒ ኮ። ባዕ፣ ታንጉም ኣቱማ እያ። ሕጂ እንታይ ግበርዎ መሲልኩም? ሰብኣይ፣ ናይ ኤሌክትሪክ ጥራይ ኢኻ ከፊልካ ዘለኻ መትሓዚ። ኣነ ክንረዳዳእ ኢና ሓሳብ ከም ብሓድሽ። መትሓዚ ኣሎ፣ መስርሒ ኣሎ፣ መዕረዪ ኣሎ። ሕጂ ሽዑ እዩ፣ ምስ ፎርማት ኮይነ ኣለኹ። ሕጂ ሽዑ እየ ናይ ሳሎን ኣይርዳእኒ። እዋ። እቲ ምስ ወላዕኻዮ ናይቲ ውላዕ ተበላሽኒ። ወኩሉ ፎርማት እዩ ኮይኑ። ወረ ናይቶም ጎረቤት እንኳዕ በቲዮም ገዛ ዝውላዕ ኣይገበርኮ። እዋ። ሴዳው ሙሉእ ሲ፣ ስሒበያ ነይረ ተዝኾንኩ፣ ሴዳው ሙሉእ እቶም ገዛ ምወልዕዎ ነይሮም። ናይ ኩላ ናይ ኣስመራ ምልእቲ ሳብታ ገዛ እንኳዕ ኣይገበርኩዋ፣ መወልዒ መ-፣ ሕጂ ሲ? ባይ ዘ ወይ ከምዚ ጌርና፣ ፈጣጥ ሓወይ፣ ኣዝየ የመስግነካ፣ ብጣዕሚ ኣዘኪርካኒ፣ ክብረት ሃበኒ፣ ፈጣጥ ሓወይ፣ thank you very much። ነታ ናትካ ዕላል ምናልባሽ ደጊመያ መራዘኒ ኾን ኢለ፣ ኣካቢደያ ድየ፣ ኣፋኺሰያ፣ thank you ፈጣጥ ሓወይ። I love you so much። ብኣ ጌርካ ሽዑ ኤሌክትሪክ ምሒልካ ገዲፈያ ማለት እዩ። ትኽክል፣ ኤሌክትሪክ ምሒለ። ሕጂ ኣነ ብተፈጥሮይ እንታይ ኣለኒ መሲልካ? ኩሉ ሰብ ይፈትወኒ፣ ኩሉ ሰብ እዚኣ ፈትዎ። እዛ ኣነ ዝፈትዋስ ኩሉ ሰብ ይፈትዎ። ኣባይ ግን ሓለፋ ኣሎ። ኣነ እዚ ጥቓ ሞት ዘለዎ ስራሕ ይፈትዎ። ስለ ኩሉ ሰብ። ኩሉ ሰብ እንዲ ኩሉ ሰብ። ኣነ ብዝያዳ እየ ዘይፈትዎ። ጥቓ ሞት ዘለዎ ምሕምባስ። ሞት እንድያ ኣይፈትዋን። ዋ፣ እዚ ኩሉ ሕሰብ ነይርካ ዶ? ነይረ ድየ፣ ጥቓ ሞት ምስ ኮነት ገዲፈ እየ። ጥቓ ሞት ደበለ ስራሕ፣ ሕጂ ኤሌክትሪክ ጥቓ ሞት። ኣነ ዝፈትዋ ስራሕ ዶ ክነግረካ? እዛ ድኳን ኮንካ። በቃ ደሓን ክንመጻ ኢና፣ ሰይ፣ ደሓን። እዛ ባር ኮንካ። እሳ ደሓን ክንመጻ ኢና። እዛ ኢልካ ሪኢኻ፣ እዚኤን ይፈትወን እየ። ደይ፣ ሕጂ ክዝርዝረልካ እቲኤን ዝጸልአ። መምህር ኣይፈትዋን እየ። ወታደር ኣይፈትዋን እየ። ሞት ኣላ። ኣይፈትዋን እየ፣ ግድን ግን ትኸዶ እዋን ኣሎ። ከይድናሉ ኢና ኸዓ፣ ተሳቲፍናሉ ኢና። ግን ኣይ፣ ብተፈጥሮ ኣይትደልን፣ ኩሉ ሰብ ኣይደልን ድብል። ግን ኣነ ግን በቃ ኣይፈትዋን እየ፣ ብሓፂሩ ኣይፈትዋን እየ። ፅቡቕ ኣሪኣትኒ ትፈልጥ። እዛ ዝብሉኻ ኤሌክትሪካ እዚኤን ወላ ብነፃ፣ ሓደ ሚልዮን ደሞዝ ተዝብሉ ኣይተድልየንን እያ። መን ኣየርክበለንን እያ ክበልዐ እተን ደሞዝ። ምኽንያቱ ሓዲኤን ከጥፍኣኒ ኣይፈትወን። እዚኤን ይበል ማለት እዩ። ደሓን ኣንጊብካ ምስኣ ሓንቲ ዘጓነፈትካ ነይራ። እንታይ እያ? መፋታትሒ እንድዩ ከምዚ። ሕረ። ኣብ ሲኔማ ዘጓነፈትኩም ነይራ። ምስ በዓል መን ኢኻ ነይርካ? እስከ። ከመይ ሲኔማ? ኣንግሰኒ፣ ኣንግሰኒ ኣነ ዘይበልክዎ ነገር የለን። ፊልም እንዳረኣኹም ከለኹምሲ፣ ሕጂ ናይ ቋንቋ ሕጽረት ክህሉ ይኽእል፣ ብዙሕ ክህሉ ይኽእል። እንታይ ዝብሎ ዘሎ ክብለካ መጺኡ። ኦኬ፣ እዚኣ ብዘየገድስ ንሓደ ዓርክና እዩ ከምኡ ኢልዎ። ሰባት ብናተይ ገለ ይገብርዋ እዮም። ሓደ ሲ፣ ሓደ ዓርክና እዩ። ሲነማ ይርእዩ፣ ሲነማ እንዳረኣዩ ከለዉ ሕጂ ነሽሙ ብዘየገድስ፣ ኬፍ የብሉን ማለት እዩ። ዕላል ጥራይ ትሓይሽ። ሕጂ ሲነማ እንዳረኣዩ ከለዉ፣ እቲ ሓደ ቆርጥለይ እንግሊሽ፣ ቆርጣም ጠሚ። ብሃሰሰ ልባም ዝኸዶ እዩ። ሕጂ ብይኾነለይ ዓይነት ከዓ ሓደ ሓደ። ሕጂ እንግሊሽ ንሕና ኣመሃራና እንታይ ኢና ንኾን? ብይጥርጥር ኢና ንኸይድ። ብይጥርጥር። ከምዚ ድኾን ድኾን ኢልዎ። ከምኡ ዓይነት ኢና። ቁሩብ ምሽ በዓል ወል፣ በዓል ዶር፣ በዓል ገለ ሕውስ ምስ ኣበሉልካ ይኸውን ድኸውን ገለ እንዳልካ ኢኻ ትኸይድ። ምኽንያቱ ኣመሃህራ ናትና ብዲያሎግ ብገለ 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 ብዙሕ ስንታ ሽም ይገበርና። ንእንግሊዝ ወላ ክሳብ ትወልድ ኮምፕሊት ምስ በጻሕካ ዳርጋ ከምኡ ዓይነት ሽግር ኣለና። ቀልጢፍና እቲ እንግሊሽ ኣይንኽእሎን ኢና። ሕጂ እንዳረኣዩ ከለዉ ሲነማ እንታይ ይገብሩ? እቲ እንታይ ኢልዎ፣ እንታይ ኢልዎ፣ እንታይ ኢልዎ ይብሉ። እንታይ ኢልዎ፣ እንታይ ኢልዎ? እቲ ኣክተር ይዛረብ ኣሎ። እንታይ ኢልዎ ይብሉ። ክንኣትዎም ኢና፣ ብካላሽን ጌርና፣ እንድሕር ገለ ኮይኑ ክንድርዕሞም ኢና ይብሉ። ኦኬ፣ ይከታተል። ኣብታ ጥፋእቶ። እቲ ኸዓ ብግምት ብሃሰሰ ልባም ይነግሮ ዘሎ። ይኸውን ዝኸውን፣ ይጠርጣር። እቲ ኸዓ ምጥርጣር ኣሎ። እንታይ ኢልዎ፣ እንታይ ኢልዎ፣ እንታይ ኢልዎ ይብሉኻ። ሕጂ ማኪና ክነልዕል ኢና፣ ንስኻ በታ ሓንቲ ማዕጾ ትኣቱ። ንሕና በታ ሓንቲ ማዕጾ ሒዝና፣ ንሕና ጆ ክንሕዞ ከለና፣ ንስኻ ነቲ ገንዘብ ትወስዶ ገለ፣ ነቶም ጋንግስተራት እዮም፣ እቶም ሰረቕቲ ገለ መለ። ሽዑ መወዳእታ እቲ ኣክተር ነቲ ወዲ ኣብ እዝኑ ነጊሩ። ኣክተር ነቲ ኣክተር። እቲ ኣክተርስ ነቲ ኣክተር ኣብቲ ፊልም እዩ ዝሪኦ ዘሎ። ኣብ እዝኑ እንታይ ኢልዎ፣ እንታይ ኢልዎ፣ እንታይ ኢልዎ? ይረዳ? ኣብ እዝኑ እምበር ኣብ እዝነይ ግን ነጊሮም። ኢለ ሕተቶ ኢሉ ኣብቲ ተሰሓቕና። ሕጂ ሰባት ኣብቲ ቆደሎ ገለ በለ ብሉኒ። ኣነ ይኮንኩም ኣይዶ ኢለያ፣ ግን ኣነ የዕሊለና። የዕሊልካ። ኣነ የዕሊለና፣ ሕጂ ሰባት ይገብርዋ። ባይዘወይ ክረዲት ኣለዋ፣ እታ ዓለም። ሰብ ኣለዋ። ዋና ኻ ቴንክ ዩ። ሕራይ ብዙሕ ግዜ ገሊጽካዮም ኢኻ። እስከ ሓጺር ጌርካ ኣንቲኮ መን? ኣታ ክንደይ ግዜ እሞ ክነላሊ ኢና ንሰብ ወዲ፣ እንታይ ኢና ክንብል? ኩሉ ግዜ ንዚኣ ንጸውዕ። 10 ዓመት ኣንቲኮ መን ኢሎም፣ ንሲ ሓንቲ መዓልቲ ኣነስ ሃብታም እየ ኢለ። ንኣብነት ሕጅስ ዕድሜኻ ክንደይ? እንታይ ኣታ እዛ ዕድመ እዚኣ ኩሉ ሰብ ትጎይ። ደረጃ ትምህርቲ። ከይቅድሞም ድዮም ዝፈርሑ? እንደ እዚኣ ንሳ ክትምልስ። እዋ፣ ኣነ መብዛሕትኡ ግዜ ሰብ ሲ ተቐዳዲሙስ ኣብቲ ተዋስኦ ከምኡ ስለ ድዋሳእ ድዩ ወላ ኣብቲ ገለ ድዩ ማለት ካራክተር መሲልካ ምውሳእን ደግ መሰልቲ እያ ዲኹም። ሕጂ እንድሕር ዶክተር ኮይነ ነይረ ትኾንኮ ዶክተር ዲኻ ነይርካ? ዲኹም ደንስ? ሕጂ ኣንቲኮ ንስኻ እንታይ ትሪኦ ኣለኻ? ተዓዛባይ ማለት ሓፈሻዊ ባዮግራፊ፣ እዚ ሓጺር ታሪኽ ህይወት ናይ ስነ ጥበበኛ ማለት ጉልሕ ስለ ዝብል ስነ ጥበብ ክፈልጥ ደሊ። ኩነታቱ። ዋው፣ መዓልቲ መዓልቲ ሪና ከነኸልሶ። በቃ ደሓን ሕራይ። ሕጂ ኣብ ኣረ ደሓን ወሬ ካብ ኣምጻኻዮ፣ ሓደ ግዜ ምስ ቶፖ ጋዜጠኛ ናቱ ሾው ነይራቶ፣ ኣብኡ ገሊጸ ነይረ። ሕጂ ታሕቶስ ንዓይ ጥራይ ብናህሪ ትኸይድ። እንታይ እያ፣ ከምቲ ኮይና ስማዕ ከወግሱና እዮም። ንዲ ወላ ድሓር፣ ገለመለ እዩ። ይጸባጸቡ ንገለ እዮም። እንታይ ድጸዳዕኩ ዕድመ ኣሎ ድዩ? ዋና እውን ሰብ እየ እንታይ ወሪድኒ። እታ ኣንቲኮ ትብል ሳጓ ምናልባሽ ዓብዩ ተምሲለ እንትኾን ወይ ከዓ እቲ ካራክተር ኣብኡ ዝዋስኦ ከም ዓበይቲ ኮይነ ስለ ዝዋሳእ፣ እቲ ፋሻል ኤክስፕሬሽን ከዓ ሓጊዙኒ። እቲ ግዳማዊ ቅርፂ ዝበሃል ከዓ ናይ ቅርብ ዝበለ ሰብኣይ ክኸውን ይኽእል እዩ። ኣይዶ፣ ብፍላይ ሜክኣፕን ገለን ገለን ምስ ገበሩ ገባይ ኢልካ እዩ። ናብ 70 80። ገሊኦም ሲ ነደይ የሕልፉ። ነደይ ሲ ይሓልፋ ብዕድመ። ሰብ ከይመጽእ ከምኡ ይብሎም፣ እዋ። ሕጂ እንታይ ይገርመኒ፣ እቲ ሓቂ ተነግሮ፣ ዋ፣ ዋ፣ ይጸባጸቡኒ። ኣንታ ንዓይ ዘጠመቐኒ እኮ ምሳይ ናይት ዳእቱ ኢሉ እዮም ሓደ መዓልቲ። ከምዚ ምሳይ ንዓይ ዘጠመቐኒ እዚ ዳምዳም ይብሎ ኸውን እዩ። ንዓይ ዘጠመቐኒ የብለካ። ዋ፣ እዚ ሕጂ ባይ ዘ ወይ፣ ሕጂ ንእሽተይ ዓብየ ገለ መለ ኣይብልን እየ። ገና፣ ገና ብሕጂ ነዊሕ ዓመት ክነብር ይደሊ። ጽቡቕ። ሕጂ ሓጺር ሌላኻስ ኣብተን ቅድሚ ሕጂ ዝገበርካዮ ኣዎ፣ ኣብኡ ስለ ዝበለጽክዎ እዚ ኣብኡ በቃ። ብዙሕ ትርጉም የብሉን ምድጋም ማለት እዩ። ኮሜዲ እንታይ ማለት? ኮሜዲ ደኣ ከምቲ ንዓይ ዝርዳእኒ መስሓቕ ማለት እዩ። ካልእ? ካልእ ኮሜዲ ተዋሳኢ ኦልሬዲ፣ ሓፈሻዊ ኣርት ዝበሃል ኮሜዲ በይኑ። ኮሜዲ ክትብል ከለኻ ወዲ ሃይለ ሓወይ እኮ እዩ ኮሜዲ። ዝፈልጥ ሰብ ኣሎ፣ ዘይፈልጥ ሰብ ኣሎ። ናብ መንገደይ ግን ነቲ ዘይፈልጥ መዘኻኸሪ ክኸውን። ኮሜዲ ብዙሕ እዩ። ስታንድ ኣፕ ኮሜዲ ዝበሃል ሓደ። ሰርከስ ኮሜዲ ዝበሃል ክልተ። ብላክ ኮሜዲ ዝበሃል ኣርባዕተ። ትራዲሽን ኮሜዲ ዝበሃል ከምዚ ንሕና ንሰርሖ ሓሙሽተ። ሚኖ ኮሜዲ ዝበሃል ሽዱሽተ። ማይም ኮሜዲ ዝበሃል ሸውዓተ፣ ከምዚ ቻርለስ ቻፕሊን ዝገብሮ ማለት እዩ። ሕጂ እተን ዝበለጣ ስታንድ ኣፕ ኮሜዲ፣ ማይም ኮሜዲ፣ ትራዲሽን ኮሜዲ ማለት ክሳብ ኮሜድያን እውን የብቃዕ። ትራዲሽን ኮሜዲ ማለት ነቲ ሕብረተሰብካ፣ ሕጂ ኣነ ትግርኛ ተዛራባይ እየ፣ ትራዲሽን በቃ ናይ ሃገርካ ናይቲ ዘለካ ትግርኛ ተዛራቢ ናቱ ስለ እቲ ትግርኛ ተዛራቢ ጥራይ ክሰምዓካ ዝኽእል። ሓደ በዚ በዓል ቃምጨዋ ዘሎ በዚ ናቕፋ ትግርኛ ዶ ይሰምዑ ኣለዉ? ንሶም ወላ ሓደ ይኮንካ ኣለዉ። ሕጂስ ንዕኦም ሕጂ ሓፈሻ ኮሜድያን እዩ ገለ ክብሉኻ ከለዉ ንስኹም ከምዚ የሰክፈካ። ማለት ሕጂ ኮሜድያን ክትብል ከለኻ እኮ በዓል ቻርለስ እኮ ኣሎ። በዓል ሚስተር ቢን እኮ ኣሎ። ሕጂ ኣነ ሕፈረኒ። ኮሜድያን ክብሉ ከለዉ ይሓፍር እየ። ኣታ፣ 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 ኣታ ኮሜድያን ኣለዎ፣ ኣታ ንሕና ስቕ ኢሉ በቲ ካሜራ ድሓልፉ ዶ ይብሉኒ እዮም። ጌና ኣይበጽሕን እየ፣ ምሽ ኣሎ እቲ ኮሜዲ ዝበሃል ሲ፣ ኣነ ኮሜድያን እየ፣ እወ ስርሐይ ኮሜድያን እዩ፣ ገለ መለ፣ ክበሃል ስለ ዘለዎ እየ ዝብሎ እምበር፣ ሽም ስእኑን። እንታይ ስራሕኻ ትሰርሖ ነርካ? ገለ ገለ እንታይ ኮሜዲ ብስቅያት እየ ዝብሎ። እወ፣ እሱ ኮሜድያን ንክኸውን ግን ብጣዕሚ እየ ዝጽዕር። ብጣዕሚ፣ ብጣዕሚ በቃ ኮሜድያን ንክኸውን። ምኽንያቱ ሕሰቦ፣ ቻርለስ ቻፕሊን ንበል ንምሳሌ፣ ቻርለስ ቻፕሊን ኣምጽአ። ቻርለስ ቻፕሊን ማለት እቲ ዝዓበየ ኮሜድያን ማለት እዩ። ካብቶም ዘይድኩ ተባሂሉ ከማን ኣብ መጽሔታት ዝወጸ እዋን እዩ። ቻርለስ ቻፕሊን ማለት ሓደ ኣይዛረብን። ማይም እዩ፣ ፓንቶማይም እዩ እቲ ስርሑ። ኦኬ፣ ማይም ኮይኑ ሕጂ ኡጋንዳዊ፣ ሩስያዊ፣ ቻይናዊ፣ ኤርትራዊ፣ ካናዳዊ ኣምጺኻ ብሓንሳብ እዮም ዝሰርሑ። ኩሎም ከም ቋንቋ ይፋለጡ። ቻርለስ ግን የስርሖ። ሕጂ ኣክሽን ኩላህና ክንርድኦ ንኽእል ኢና። ማይም ኣብ ኣክሽን ጥራይ እዩ ዝግበር። ሕጂ እንታይ ድምፂ ዓዱ መሲልካ? ኣክሽን ቤተር ዛን ዲያሎግ። እንግሊሽ ኣይክእልን እዩ። እተን ኣብ ቀረባ ዘለዋ እየ ዝገልጸን ዘለኹ። ፊልም ሲ፣ ፊልም እኳ ቀንዲ ብስእሊ ይግለጽ ኣሎ። ኣክሽን ሲ ይብሉኻ ቤተር ዛን ዲያሎግ። ሰብ ኣብ ዘረባ ጥራይ ክብርትዕ የብሉን። ብታእሽም ከዓ ክኸውን ኣለዎ ኣክሽን። ሕጂ ናይ ቻርለስ ቻፕሊን፣ ኣነ ዝገርመኒ ዘረባ ተዝወሰሉ ቻፕሊን ሲ እንታይ ምኾነ? ክንድኡ ዶ ወይ ምኸፍአ ዶ? ወይ ምጸበቐ ዶ? መባላሸወ ዶ ነቲ ኣክሽኑ ገለ መለ እዩ። መቸም ሕጂ ብዝኾንካ ክትሓስቦ ከለኻ ማለት እዩ። ካልኣይ ኮሜድያን ዝበሃሉ ኣብ ዓድና ናይ ትራዲሽን ኮሜድያን ከዓ ዝበሃሉ ኣለዉ። በዚ መንገዲ ከመስግኖም ዝደሊ ኮሜድያን ናብዚ መድረኽ ዓለም ዘብጹና ኣለዉ። ከም በዓል ሓጎስ ዝብሉ ናብዚ ብጣዕሚ እየ ዝፈትዎ። ናብዚ ኮሜድያን ኮይነ ንክዋሳእ፣ ኮሜድያን ማለት ከምዚ ኮሜድያን ክብል ኣይደልን ኢለኩም እንዴ፣ ግን ኣይትሓዙለይ። ግን ጭሩ ናይ ስገም ትሕጎም። ከምዚ ሕጂ እዚ ኮሜዲ ማለት ኢንተርናሽናል ናይ ሚስተር ቢን፣ ናይ ሚስተር ቢን ሕጂ ናይ ቻርሊ ቻፕሊን ድምፂ ሰሚዕና ኢና። መን ኣሎ ኣነ ሰሚዐ እየ ዝብል ሰብ የለን። ሚስተር ቢን ከዓ ይሓዋውስ እዩ። ሓንሳብ ዘረባ ምንታይ፣ ሓንሳብ ገለ ንስኻ ቫራይቲ ገይርዎ ማለት እዩ። ተረዲእካ ኣሎ። ሕጂ እዚ ይታት ኣሎ። ሕጂ እቲ ስታንዳ ሰርከስ ኮሜዲ ዝበሃል ኣሎ። ኣብዚ ምንጮም ታሽሙ ገይሮም ባላንቺና እቲ ምግልባጦም ገለ መለሲ፣ ጃክ ሻይን፣ ራይት፣ ጃክ ሻይን ሰርከስ ትራዲሽን ኮሜዲያዊ እዩ። ሕጂ፣ ሓንቲ ላ ተስሕቐኒ ናቱ ክገልጸልካ። ንሱ ኸ ሙቪ ነዊሕ ፊልም ከሎ እቲ ተግባራቱ ግን ካብ ሰብ ትጽበ እዩ። ሕጂ ንሓደስ ካላሽን ሒዙሉ መጽእ። ካላሽን ሒዙስ ከምዚኣ እዩ። ኢንጀክሽን ከመይ ገይሩ እዩ ካብዚኣ ሕጂ ኢድካ ምሃብ ጥራይ እያ ነይራ። ኣነ ከማን ክበልኮ። ዋ፣ ዝያዳ ሞት ፈለይ ዶ ኮይኑ እዩ። ንሱ ካብ ጉንዲ ሒዙ፣ በዛ ጉንዲ ሒዝካ ሞሳ ተጌርካሉ፣ እንታይ እዩ ገብራ ገለ መለ፣ እታ ጉንዲ ሰዲዱ ገዲፉ። ወላ ሕጂ። ሕጂ ንዓ ሕዚ ነታ ካላሽን ገዲፎ። ክፍትን ካብ ባሕሪ ቀብ ባዕሉ ማሪኹ። እዋይ፣ እዛ ጉንዲ። ሕጂ እዚ ካብቲ ጨንፈር ናይ እወ፣ ኮሜዲ ፓርቲ። ሰርከስ ኮሜዲ ኸኣ እቲ መተ ተገልበጠ እናበልካ ዋላ ከምቲ ልዕሊ ኢለ። እዞም ሰርከስ ኮሜዲ ዝሰርሑ። ብላክ ኮሜዲ ዝበሃል ኣሎ፣ እዚ እኳ ሰብ ሓደገኛ እዩ። ማለት ብላክ ከም ስእልካ፣ ከምዚ እውን ክብሎ ይክእልን። ኣነ ንዓይ ይውሕጠኒ ስእልካ ደይኮን ማለት ንሓደ ሰብ ውዱስ ትለፈሉ ጥዑይ ጌርካ ሸይጣናዊ ዓይኒ ይሻለካ ደይኮን። ከምኡ ደስሕቖም ኣለዉ ድዩ ኮይኑ፣ ሓንቲ ጥንስትስ ትቆጥቆጣ። ገለ ዓይነት እዚ ብላክ ኮሜዲ ዝበሃል ከምዚ ካብ ክውንነት ወፃኢ ክሪኦም ድምስጦም ኣለዉ ድዮም? I don't care፣ ኣይፈልጥን እየ ኣነ እንድዒ። ኣነ ክሪኤት ኣይክእልን። ከምኡ ዓይነት ንሱ ንግደፎ፣ ዋላ እውን ብዙሕ ክገልጾ ኣይደልን። ስታንድ ኣፕ ኮሜዲ ዝበሃል። ስታንድ ኣፕ ኮሜዲ ኣብ ዓድና ዘማዕበሎ ቀዳማይ፣ ክብረት ሃበልና ሳንዲያጎ እዩ ኣብ ዓድና። ንስታንድ ኣፕ ኮሜዲ ኣማዕቢልዎ። ካብኡ ንኡስ ሓውና፣ መርሃዊ ወልዱ፣ ኦኬ። ሄኖክ ዋሪ፣ እዚኣቶም ከዓ ተሳሲኦም ንፉዓት እዮም፣ ንኣሽቱ እዮም። ጥዋዕዋዕ ተባሂሎም ግን ሕጂ፣ መርሃዊ ወልዱ ጽቡቕ ኣብ ዓድና ናይ ስታንድ ኣፕ ኮሜዲ ብዙሕ የብልናን። ስታንድ ኣፕ ኮሜዲ መርሃዊ ወልዱ እዩ ቀንዲ ፍልጠት። በዓል ንዓና ብሉና እዮም ገለመለ፣ ግን ኮንቲኒቲ ክተትሕዞ ዘለካ ዳይሬክተር ኣለካ፣ ድርሰት ኣለዎ፣ ገለ ኣለዎ፣ ክልክዕ ከም ፊልም እዩ። ቀሊል ሞያ ሳይኮን። እወ፣ ሕጂ፣ ስታንድ ኣፕ ኮሜዲ ከቢድ እዩ። ከመይ ከቢድ ዘብሎ መሲልካ? ሓደ ቋንቋ ቋንቋ፣ ብፍላይ ናይ ዓድኻ ቋንቋ፣ ናይ ዓድኻ ዛረብ ከለኻ ናይ ዓድኻ ቋንቋ ሓደ ሓሙሽተ ኣርባዕተ ክትክእል ኣለካ። ንፉዕ ክትኮን ማለት እዩ። ካልኣይ ከዓ፣ ኣክሽን፣ ካራክተርስ፣ ኣብ ክሪው፣ ኣብኡ ትዋስኦ እቶም ክሪው ክትመጾም ኣለካ። ከም ሰበይቲ እንድሕር ኮንካ ሰበይቲ ክትኮን ኣለካ። ከም ሰብኣይ ተኾንካ ሰብኣይ ክትኮን ኣለካ። ከም ኣረጊት ተኾንካ ኣረጊት ክትኮን ኣለካ። ከምኡ እንዳገበርካ ኢኻ ነቲ ሰብ ፉቴጅ ተትሕዞ ብኡስ ሽዑ ናብ ሰሓቕን ናብ ክንን ይልወጥ ማለት እዩ። ንበይኑ ከሎስ ክንዲ ሓሙሽተ ተዋሳኢ ይኾን ማለት እዩ። እዚ ይበሃል። ኩሉ ክገልጾ ኣይክእልን እየ። ባይ ዘ ወይ፣ ካልኦት ካባይ ንላዕሊ ትፈልጥዎ ትኽእሉ ከም መዘኻኸሪ። እዚ እዩ። ሕጂ ኣነ ናብታ ቀንዲ ዘረባና ክንመጽእ፣ ኮሜድያን ክብሉኒ ከለዉ፣ ናይ የስክፍ። ባይ ዘ ወይ፣ ወይ ግልጽ ዝስክፍ እንታይ ማዕርግ ተሂቡካ ሰብ፣ ህዝብኻ ማዕርግ ተሂቡካ፣ እታ ማዕርግ እሺ ኢልካ ምቕባል፣ ንዓኻ ከኣ ብስነ ስርዓት ብትሕትና ምቕባል። ሽሙ ክትቀበላ ከኣ ጽቡቕ። ኣነ ህዝበይ ዝኣመነሉ ነገር እንተሃበኒ ቅቡል እዩ። እው፣ ጻዕዳ ስኢላ እዚ ኮሜድያን ኣይኮንካን እንተኢሉኒ ኣይፈልጥን እየ፣ ኣነ ህዝበይ ዝሃበኒ እዩ፣ ካብ ዝሃበኒ። እው፣ ይከራኸር። ንኣብነት ሲ መን ከስሒቑካ ንዓኻ፣ መኣስ ኣስሒቕኩምና ትፈልጡ? ወሱ እንዴ፣ ንኣብነት ሲ ኣብርሃም ገብረሂወት መን ኢልካ ሰብ መን እዩ ክብለካ ኢኻ ተረድኦ እንዴ? ኣብርሃም። ንኣብነት ጀነራል ዝበሃል እኮ ኣሎ፣ ወይ ዶክተር ናይ ክብሪ ትወሃብ ኢኻ። ህዝብና ግን በቲ ዝጸውዓካ ብኡ ክትቅበል። የስ፣ ሕጂስ ኣብዚ ማለት ቅሬታ ክስምዓካ የብሉን። ዋ፣ ዋ። ሕጂ ኮሜድያን ሃገርናስ ፈርዮም ዶ ትብል? መን እዩ? ፈርዮም ዶ ትብል? ኮሜድያን ሲ ብብዝሒ ፈርዮምልና ኣሎ። ምኽንያቱ ዝበዝሕ ተዓዛቢ ኮሜድያን የብልና፣ ውሒዶም፣ ተሓጺሩ፣ ገለ እዩ ዝብል። ብወገንካስ ኣብ ሃገርናስ ኮሜድያን ፈርዮም ዶ ትብል? ኣይኮነን፣ ፈርዮም ብጣዕሚ። ኣፍርዮም ዶ እዩ ዘሎ ጸገም ሕጂ? እወ፣ እሞ ብኸመይ ፈርዮም? እወ፣ እሞ ሕጂ እዩ። ፈርዮም። ፈርዮም መዓት ኣለዉ። ኣነ ጸብጺበ ውዳልካ። ኣፍርዮም ዶ? ፈርዮም። ኦኬ። እቶም ኮሜድያን ሲ ፈርዮም እዮም፣ ግን ኣፍርዮም ዶ? ኣፍርዮም ዶ? ሕጂ እንተፍሪኻ ኢኻ እኮ ትፍለጥ። ኦኬ። ዋሕዲ ኣለውና ገለ ዝበሃል ዘሎ እኮ ኣብ ምፍራይ። ሕጂ ንበል፣ ኣብዚ ሕጂ ዘለናዮ ሲትዌሽን፣ ኣብዚ ሕጂ ኣነ ንስኻ ንዛረበላ ዘለና፣ ንፉዕ እዩ፣ ብጣዕሚ እየ ዘድንቖ። ዳዊት እዮብን ማይናስን እዮም። እቶም፣ ኣብ ንጥፈት ደሎ ማለት። ኣብ ክልተ። መዓት ኮሜድያን ግን ምስኦም ኣለዉ እሶም። መዓት ኣለዉ፣ በዓላች ኣለዉ፣ ገለ ኣለዉ፣ ብዙሓት ኣለዉ፣ ክገልጸኩም ኣይ ነዊሕ፣ ብዙሓት ስለ ዝኾኑ። በዓል ኣሮን ኣለዉ፣ ፍትኑ ሄኖክ ዋር ኣሎ፣ በዓል ሄኖክ ዋር ንፉዓት እዮም፣ በዓል ሳቶም ጋር ካብ ሄኖክ ዋር ሕጂ በቲ፣ ሾው ገብር በቲ ገለ ንፉዕ እዩ፣ መራሒ መደብ እዩ፣ ብጣዕሚ ዘድንቖ ወዲ። ስታንድ ኣፕ ኮሜዲ ፍትን ኣብ ኩሉ። ኣብ ኩለን ግን ንኣሽቱ ንኣሽቱ ስለ ዝኾና፣ ግን መዓት ዓይነት ኣሽሙ ከም ዘሎ። ሕጂ ናብ ሓደ ሰብ ክገልጽ ደልየ ኣይኮንኩን። ኣፍርዮም መዓት ኣለዉ። ሕጂ ዘላ ጸገም ኣየነይቲ እያ? ኣፍርዮም ዶ ምስ ኣፍረኻ እዩ ሰብ ዝፈልጠካ? ጽቡቕ ኣለኻ። ኣብ ተፍሪ ዶ? ደሓር ከም ዝበዝሓኻ ትፈልጥ። ሰብ ግን ብፍረ ናትካ እዩ ከም ዝበዝሓኻ ዝፈልጥ። ንሕና ብዙሓት ከም ዘለዉ ንፈልጥ። እቲ ህዝቢ ግን ከም ዘየለዉ እዩ ዝፈልጥ። ምኽንያቱ እንታይ እዩ? ዘፍሪ ኣይደር። በዓል ታፍላ ኣለዉ። ታፍላ ከርስዖ ኣይደልን እየ ብህይወተይ። በዓል ታፍላ ኣለዉ። ተረዲእካ ኣሎ። በዓል ታፍላ ኸዓ ካብቶም፣ ዓበይቲ ኮሜድያን ግን፣ የፍርዩ ኣለዉ ድዮም? በዓል ታፍላ ሕጂ፣ ታፍላ ሕጂ ስቕ ኢለ ኣይኣትወልካን። ታፍላ ስቕ ኢለ ኣይኣትወልካን። ኣብ ዕቱብ ስራሕ፣ ኣብ ተባዕታይ ስራሕ እዩ ዝሰርሕ ታብላ። ሒዝካላ፣ ከምኡ ዓይነት እዩ ዝሰርሕ ታብላ። በዛ ኣጋጣሚ እዚ በዓል ታብላ ሒዞም ኣለዉ ኮሜዲ። ታብላ ተምፅኻ ይኹን በዓል ክገልፆም ይኽእል እየ። በዓል መብሬ ኣለዉ ማለት ኩሎም ክገልፆም። ሕጂ እቶም ኣብቶም ዓበይቲ ሕጂ መብሬ ረእዩ ሓያል፣ ታብላ ረእዩ ሓያል፣ ኣብ ሚድያ ዘለዉ ግን ብቐፃሊ ትሕዝቶ ምፍንው በሉ። ነዚኣ ክንሕዛ እሞ ከምዛ ዝበልካ ፈርዮም እዮም ግን ኣፍርዮም ዶ? ኣየፍርዩን ኣለዉ። ኣብ ምፍራይ ዝቕርብ ይሓምቁ ኣለዉ። ምስኦም ሕጂ ቫራይቲ ከዓ ክኾነካ እዩ። ናይ ዳዊት ክትርኢ ፀኒሕካ ናይ ታፍላ፣ ናይ ታፍላ ክትርኢ ፀኒሕካ ናይ፣ ሕጂ እንታይ ይኸውን ሰብ ቫራይቲ። በዛ ኣጋጣሚ ግን፣ ዳዊት እዮብ ጥራይ ክራፊል ሒዝዎ ዘሎ፣ ተዋስኦ። ፅቡቕ። ኣራይ፣ ኣብ ኮሜዲ ክትሰርሕ ከለኻ ስክሪፕት ተፃሒፉ ወሃበካ። ኣዎ። ዶ ይሓይሽ ወይ ከዓ ሽዑ ሽዑ ዝመፀካ ሓሳብ እዚ ኢምፕሮቫይዝ ንብሎ ምሻል? ኣዎ። ከመይ ይሓይሽ? ሕጂ ዝሓይሽ ፅሑፍ። ምኽንያቱ ካብ ፅሑፍ እንድሕር ወፂኻ ብዙሕ ውድቀት ኣሎ። ኣዎ። በቲ ፅሑፍ ተደሪኽካ ከዓ ይትኸይድ። ተዋሳኢ ዘብለካ ዘሎ ምኽንያት እኮ ትዋሳእ ኢኻ ማለት እዩ። ተዋሳኢ ዘብለካ ክሬት ገይርካ፣ ነቲ ነገር ምምሳል። ክሬት ማለት እኮ ኣብቲ ዝወሃበካ ስክሪፕት ጥራይ ኣይኮን፣ ኣብቲ ምንቅስቃሳትካ ተፃሒፉ ይፈልጥ። ሓንቲ ዕላል ክዕለካ። ሓደ ተዋሳኢ ስታይ ገይሩ ዳይሬክተር ሂቦ። ሂቦ። ኦ፣ ሕጂ ሓደ ግዜ እኳ ማይናስ ገሊፅዋ ነይሩ፣ ባይ ዘ ወይ ክደግማ። ሂቦ፣ ስክሪፕት ሂቦ። ኮሜድያን። ስክሪፕት ሂቦ፣ ሕጂ እቲ ኣንበሳ ክጎየካ እዩ። እዎ። እቲ ኣንበሳ ክጎየካ እዩ፣ ንስኻ ኸዓ ትሃድም። እቲ ድማ ንድሕሪት ገጽካ እንዳጠመትካ ኢኻ። እቲ ወዲ እቲ ስክሪፕት ዳይሬክተር ይኸውን ክብሎ። ገሪምዎ። እቲ ዳይሬክተር ከመይ ብሓቂ? ኣታ ስማዕ። ነቲ ኣንበሳ ኸ ስክሪፕት ሂብኩሞ ዲኹም ከይነቕሰና? እናቐስ በልዎ። ቧ፣ ከመይ ማለት እዩ? ገለ እዩ። ሕጂ፣ ከባድ እያ። ምሻላ፣ ኣንበሳ ክጎየካ እዩ ተኢሎምኻሲ፣ ሻዕ እንዲኻ እታ ስክሪፕት ትመልሰሉ። ክነብር እንድየ ድደሊ። ምኽንያቱ ምስ ኣንበሳ ስለ፣ ኣንበሳ ኣነሲ ክልውህ ከምዚ ክደርዘካ ገለ ስለ ይፈልጥኒ። እወ፣ ሕጂ ጽቡቕ እንዲኻ፣ ኣንቲ እንታይ የጋጥም? ከምዚ ኢምፕሮቫይዝ ባዕልኻ ትመልሰካ። ኢምፕሮቫይዝ ሕጂ ትውስኽ ኢኻ። ኢምፕሮቫይዝ እንድሕር ዘይትውስኽ ኮንካ፣ ብስክሪፕት ጥራይ ተደሪቕካ ትኸይድ እንድሕር ኮንካ፣ እንታይ ይደረግ ኣኸውን? እንታይ ሽሙ? ኖ፣ ኖ፣ እሱ ጽቡቕ ኣለኻ። እቲ ብቕዓት ናይ ምውሳእ ኣሎ። ኢምፕሮቫይዝ ተወሲኽካ ኸዓ ኣብ ካሜራ ንኣብነት እወ። ምድጋም። ወት ኮንቲኒቲ ምሕላው ጠፍእ። እወ፣ ሕጂ ኣብ ከምዚ እንድሕር ሽግር ኣስተውዒልና፣ ሕጂ እንድሕር ኣስተውዒልና ኣብ ዓለም ገዛ ኽራይ፣ ኣብ ዓለም ገዛ ኽራይ ናይ ዳዊት ዝተደረሰ፣ ኣብቲ ናተይ የማነ ዝብል ካራክተር እወ። ዳርጋ መብዛሕትኡ ኢምፕሮቭ እዩ። ኢምፕሮቭ ክትገብር ከለኻ ክትደግሞ ይትኽእል ኢኻ። ባይ ዘ ወይ ክድገም ኣይከኣልን። ሶሎ ማለት እዩ። ብሙዚቃ ክንሪኦ ከለና ከም ሶሎ ዝበሃል ምሻልካ ደይ ደግሞ ከምኡ ዓይነት እዩ። ሒዝካ ኣለኻ። ሕጂ ንፉዕ ተዋሳኢ እንድሕር ኮይኑ ክገብሮ ይኽእል። ሕጂ ኢምፕሮቫይዝ ክትገብር ከለኻ እንታይ ኣሎ መሲልካ? ሒዝካ ኣለኻ ወዲ ሃይለ? እወ፣ ሒዘካ ኣለኹ። እንታይ ትገብር ኢኻ መሲልካ? እንታይ ሽሙ ትገብር ኢኻ? እዚ ክትደግሞም ክትክእል ኣለካ። ጽቡቕ ኣለኻ። ሳሚ እሞ ናብኣ እንዲኻ ክትደግሞም። ሕጂ ክትደግም ከለኻ፣ ኢምፕሮቭ ክትገብር ከለኻ ንስኻ ኸዓ ከም ትደግሞ ፈሊጥካ ክትገብር ኣለካ። ኣይኮነን ደይ ትደግሞ፣ እንድሕር ኮንካ ሃውቲትካ፣ ሃውቲትካ ገዛ ሙሉእ ተዛሪብካ፣ ድሓር ድገማ ተኢሉካ ከመይ ኢለ ክዝክሮ እየ ተኢልካ ዝብል እሺ። ዜርና ዜርና ናብቲ ብቕዓት ስክሪፕት ክሓይሽ፣ ካብቲ እወ። ስክሪፕት ግን ኣመና ከይወጻኻ፣ ካብቲ ደራሲ ዝብለካ ኣመና ከይወጻኻ ኢምፕሮቫይዝ ምግባር። ኣንቲኮ ኣብዚኣ ሕልፍ ክንብላ ጸኒሕና፣ ጠቒስካ ጸኒሕካ፣ ዓለም ገዛ ኽራይ። ከመይ እስከ ኣበጋግስኣ ተራ ነይርካ ድዩ? ምኽንያቱስ ጽቡቕ ተቐባልነት እያ ረኺባ፣ ብዙሕ ሰብ እዩ ፈትይዋ ነይሩ። እዚ ኣጋጣሚ እዚ እውን ተትቕጽሎ ጽቡቕ ነይሩ፣ ግን እንታይ ነይሩ ተራኻ እስከ? ወይ ከዓ ኣይነበረካን? ኤላ፣ ተዋሳኢ ጥራይ። ጽባቐ። እቲ ሕጂ ኦልሬዲ፣ ዳዊት እዮብ ገሊጽዎ እንዲ፣ እቲ ኣብ ክረዲት ኣሎ፣ ኣብቲ እዎ። ክረዲት ኣሎ። እንደገና ኸዓ ዳዊት እዮብ ካብ ዓዲ ኢኻ ገሊጽዎ። ሕጂ ካልኣይ ግዜ ምድጋም ገለ መለሲ፣ ኣነ፣ ከማይሲ ከም ኣይድያ ኣይኮነን። ኖ፣ ሕጂ ተራ ነይርካ ድዩ ነበረካ? ግድን፣ ኩላህና ተራ ነይሩና። እዎ፣ እሱ ንሕጂ ኣብ ናትካ እዩ። ኣሎ፣ ኣሎ፣ ተራ ኣሎ። ግን እንታይ ክብለካ ደልየ መሲልካ? ኣነ ሕጂ ገሊጸያ እየ፣ ገሊጸያ እየ ትርጉም የብሉን ማለት እየ። ምኽንያቱ ዳዊት እዮብ ኩሉ ተዛሪብዎ ኣሎ፣ ኢንተርቪው ናቱ ክሰምዕዎ ክእሉ እዮም። እንደገና ክረዲት ከዓ ዝበሃል ኣሎ። ክረዲት ኣብቲ ዘይሰምዕዎ ሰባት ኣለዉ። ዘይሰምዕዎ ሰባት በዚ ኣጋጣሚ ናይ ዳዊት እዮብ ኢንተርቪው ስምዕዋ። እዚኣ ጥራይ ክብል ዝኽእል እዋ። ማለት ንሱ ገሊፅዎ ስለ ዘሎ ኣነ ከምዚ ገይረ እየ፣ ከምዚ ገይረ እዩ፣ ደስ ኣይብልን እዩ። ኖ፣ ኖ፣ እሱ ዝተሳተፍካ ብሓፈሻ እቲ ደራሲ እንዲኻ ተድንቖ። ሕጂ እውን ንእሽተይ ወሲኽካ ኣብኡ እንታይ ድዩ መስለካ ኣንቲኮ፣ ኣብ ክረዲት ንሕና እንታይ ንኾን ኣለና? ንእሽተይ ወስኽ፣ ዓቢ ወስኽ፣ ሰብሲ ኣበርክትኡ ዝበዝሕ ግዜ ይገልጽ እዩ። ባይ ዘ ወይ ይገልጽዎ እንድዮም፣ ወዲ ሃይለ ሓወይ፣ ኩሎም ገሊጾም እንድዮም። ሕጂ ከምዚ ገይረ እየ፣ ከምዚ ገይረ እየ ክብል ኣይደልን። እንታይ ይደሊ መሲልካ፣ ወዲ ሃይለ ሓወይ? እታ ናይ ዳዊት ይሰምዕዋ ምሽ? ናይ ዓለም ገዛ ክራይ ታሪኽ ባዕሉ ዝበሎ ኣሎ። ሕጂ እቲ ዝበሎ ንሱ ምስማዕ ናይ ዳዊት እዮብ ብዛዕባ ዓለም ገዛ ክራይ ዝገበሮ ኢንተርቪው ምስማዕ ጽብቕቲ እያ። ንዓ ምስ ሰምዕዋ ሽዑ ኣብኡ ክጸንዑ እዩ ናተይ። ጽቡቕ። ደሓን ብኸምዚ ክንሓልፋ ኢና ክቡራት ተኸታተልትናን ተዓዘብትናን። ተኸታተልትናን ተዓዘብትናን ትብል ትብሉ ድማ ተኸታተልትና እቶም ሳብስክራይብ ገይሮም ዝዕዘቡና ወይ ከዓ ዝከታተሉና ማለት እዩ። እቶም ዝዕዘቡና ከዓ ተዓዚቦም ዕዝር ዝብሉ እዮም። በዚ ኣጋጣሚ እዚ ድማ ኣባል ሂካዋት ቲቪ ቤተሰብ ንምዃን ሳብስክራይብ ግበሩ። ናብቲ ሕቶታትና ንቕጽል ኣለና። ኮሜዲ ብሕጽር ዝበለ ማለት ብኣልባሳት ትገልጾ፣ ብዲያሎግ ትገልጾ፣ ምሽ ብምንቅስቓስ ትገልጾ ኢኻ። ሕጂ ብብዝሒ እንታይ መሲልካ ይመጽእ ኣብ ሃገር? ናይ ሃገርና ሲ ጸርፊ ይበዝሖ እዩ፣ ጸርፊ ይበዝሖ እዩ። በዝሒ ከምኡ እዩ። ሓቂ ድዩ ወይ ከመይ እስከ ብዝርእይቶኻ ሓሳብካ? ኣታ ኣነስ ኣብዚኣስ ብዙሕ እንድያ ተዛሪባ። በዚኣ መንገዲ ከዓ ሓጎስ ከዓ ገሊፅዎ ነይሩ እዩ። ሓጎስ እዚ ብዛዕባ ከምዚ። ሕጂ እንታይ እየ ክብለካ ደሊ መሲልካ? ገለ ገለ ሰባት ሲ ውሑዳት እዮም እቶም ከምኡ። ሕጂ ነቲ ጌጋ ኢሎም ሲ ነታ ጠንቂ ጥራይ ይርእዩ። ጸሪፍዎ፣ ሃሪምዎ፣ ገለ። እዋ። ሓደ ካብቲ መቐረት ናይቲ ስራሕ እዩ። እታ ማህረምቲ እቲኣ ክህረም ኣለዎ እንድሕር ኮይና እታ ሰስፐንስ፣ እታ ስምዒት ክተምጽኣ ክትክእል ኣለካ። ካልኣይ እቲ ካራክተር ሒዝዎ ዘሎ ሕጂ ከመይ እዩ ኢልካ ክትሓስብ ኣለካ። ውዑይ ካራክተር፣ ተጻራፋይ ካራክተር እንድሕር ኮይኑ፣ ግድን እዩ ክጸርፍ። ከምኡ እዩ ክገብር፣ ከምቲ ባህርያት ኢኻ ትኸይድ። ሕጂ ናይታ ስራሕ ኩነታት እዩ እምበር፣ ከምዚ ጸሪፉ፣ ኣብ ዘይጽረፍ ኣሎ፣ ዘየብል ኣሎ፣ ገለ ኣሎ። ሕጂ ንበል፣ ሕጂ ናይ ሓጎስ ዝኒኖ ኬፍ ትበኒ፣ ካብተን ብፍላይ ሜሎድራማ ናቱ ብጣዕሚ ናተይ እንተትኸውን ዝብላ፣ መዕበዲተይ፣ ሕበት ብጉስተይ፣ ኾትኳነኺ፣ ዳዳዳዳዳ። ኣብቲ ቃሉ እዩ ዝገልጾ ዘሎ። ሓንሳብ ጓቐዩ፣ ሓንሳብ ኣምኔባ፣ ማለይ ኮይና ባ፣ ኣቲ፣ ላላላላ፣ እንዳበለ እዩ ዝኸይድ። ሕጂ ከምኡ ግን ኣይኮነን። ሕጂ ኣብኡ ብስእሊ ክትገልጾ ከለኻ፣ ሕጂ ነቲ ቃላት ዝበልካዮ ብስእሊ ከዓ ክትገልጾም ክትክእል ኣለካ። ሕጂ ስሒቕ ከሪምካስ ማህረምቲ እንዲ ዘለዎ፣ ጸርፊ እንዲ ዘለዎ፣ ዋት ምስ ጸርፊ ዘለዎ ኣሎ፣ ዘይብሉ ኣሎ። ስምዑልካ ንዓ ተደጋጋሚ ንላዕልሲ ጠንቂ ምድላይ ኮይኑ ይስማዓኒ። ኦኬ፣ ውጉድካስ ከምዚ ምሽ ኣሎ? እወ፣ ጸርፊስ ይግባእ እዩ። እንተ ኣለዎ፣ እንተ ጸርፊ ይግባእ ደይኮነሲ፣ ከምኡ ክኣትዎ ዝኽእል፣ እቲ ናይታ ስራሕ ግዜ፣ ሰዓት፣ ገለ ትሰርሖ ኣሎ። ሕጂ ሎሚ ኣብ ጀርመን ኮንካ ንሓንቲ ጓል ሰበይትኻ ትቕጥቅጣ እንድሕር ሰሪሕኻ፣ ኣይትጸንሕን እንዲኻ፣ ደሞዛ ከይበላዕኻ ኣብታ ስጅንካ እንዲኻ። ምኽንያቱ ኣይፍቀድን እዩ መስለኒ። ኣብ ዓድና እውን ኣይፍቀድን እዩ። ሕጂ ግን ነቲ ኮሜዲ ክትብል ኢልካ ትገብሮም ነገራት ኣለዉ። ከም ዝተዘክሩ ካልእ። ምጉድካስ ከምዛ ክትጠቕሳ ዝጸናሕካ እያ። ትኽክል። ሕራይ፣ ሕጂ ሰለስተ ዋንጫ ኣለዋ። ኣብዚኣ እንታይ ኮፍ ኢለ ዋንጫ? ስልማት ማለት እዩ። ኣሰ። ሕጂ ሰለስተ ዋንጫ ኣለዋ። ሕራይ። እንታይ እየን? ዘይዕጣይ ምጣጣይ ማለት እንታይ እዩ። እየን እተን ዋንጫ ንገረኒ። ጽናሕ፣ ስዋኒ ዓይንካ። ኣይኮነን፣ ዋንጫ። ኣብዚ ዳሞ፣ ኣብዚ ካርቱም ዶ ዋንጫ ኣሎ? ኣብዚ ዳሞ ኣርዓ ከበለኒ። ሕጂ እዘን ሰለስተ ዋንጫ ንመን ንመን መዓደልካየን? ኣብ እንታይ? ናይ ሃገርና ዘለዉ ንስኻ እዘን ዋንጫ እዚአን፣ እዘን ሰለስተ ዋንጫ እዚአን ንኽስቶ ንኽስቶ መዓደልኩ። እኛ ንሳብ እዚኣስ ክስስዕ መዓልቲ ሰለስተ እየን ምወሰድኩወን። ነብስኻ? እዋ ውሒደን። ሰለስተ እንዴ? ውሒደን፣ ውሒደን። ኣነ ክወስደን። ብዘይ ንሕስያስ ሰለስተ እየን ንዓኻ? ሰለስተ እየን። በቃ ኣይተተኣኻለ፣ ምትእኽኻል ኣብኒ ኢለ ሰለስተ እየን። ብሓፈሻ ክሽልመኩም እንዲ ሓሲበ፣ ግን ደሓን ሰለስተ እየን። ምኽንያቱ ሰለስተ ኣይኮኑን ደድንቖም ብዙሓት። እሱ ልክዕ ኢኻ፣ ግን ሕጂ ትዋጠር ኣለኻ። ብኸመይ እሞ፣ ብኸመይ እየ ክዕድሎም እንድሕር ኮይነስ ብኸመይ? ንስኻ ንኣብነት ሕጂ እንታይ ትብል? ንኣብነት እዛ ሓንቲ ዋንጫ እዚኣስ ንወዲ ሕጉስ መምህር ኣለማየሁ። ወዲ ሕጉስ ንኣብነት፣ ኣብነት የብለካ። ብኸምዚ ኣቦ ኮሜዲ ስለ ዝኾኑ፣ ብግድምና ማለት እዩ። ኖ፣ ንኣብነት ሕጂ ሸለምኮም ኣብ ደርፊ ድማ ንኣብነት ኣቶ ብርሃን ሰጊድ ንናይ ትግርኛ ደርፊ ዘዕበዩ ኣብ ናህና ወዲ ሃይለ ሓወይ እዚኣ መድፊዓ። እዚኣ ጽብቕቲ መድፊዓ። እዚኣ ሕቶ እዚኣ ንዓይ ትምልከት። ሕጂ ምኽንያቱ ዘዕበዩና ኣለዉ፣ እንዳረኣናዮም ዘዕበዩ ኣለዉ። ኣለዉ በዓል ወዲ ሻውል፣ በዓል ወዲ ወርቁ፣ ዋ፣ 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 ዋ። ውሒደ፣ እሺ፣ ተበዝሐ ኣሎ። ኮንቴነር ሙሉእ ኮባለ ኣይህብን እየ፣ ሒዘ ኢና ኣለኹ ባዕሉ። መመሊስካ እኳ ንዓይ ዝወስድ ንዓይ፣ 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 ንዓይ። እንኳዕ ሕጂ ኮንቴነር ሙሉእ ዋንጫ ተትብለኒ ነርካ፣ ግድን ክዕድል ኣለና፣ መቐመጢ እውን የብለይና፣ ተረዲእካ ኣሎ? መዓደልኩ ነይረ። ክዕድሎም ከለኹ ማን ሓዙለይ ኣብ ዝበልኩኹም ትመልሱለይ እንዳበሉ። ምሽ ዶ ከምኡ ሓይሽ። ሕጂ ኣይ፣ ደሓን ወሲደ ኢና፣ ከም ዝወሰድኩ። ኣነ ግን ብመንፍዓት ኣይኮንኩን ወሲደ። ምግባት። ምግባት እውን ኣይኮን። ስኽፍታ፣ ንመን ክህብ? ንመን ክህብ? ዘይስክፍታ እኮ ኢለ። ኖ፣ ኖ፣ ዋ፣ ኣነ ዋሕስ። ኣሰካፊ ዘረባ እንዳተዛረብካስ፣ ከይተሰከፍካ ምን ንባዕልኻ ንስኻ ንመን ምሃብካዮ? መን ኣነ? እወ። እንዳኣምበልኩ ዘይተሓተትኩ። እሞ በቃ፣ እዚ ዘይምለስ ሕቶ እንዶ ይትመልስ። ዋ፣ ማይ ከመይ ገይሩ ተሰሪሑ ትብለኒ ዲኻ? ከም ዝበልካ ኢና፣ ትሕትና ኣሎ። ግደፍ፣ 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 ግደፍ። ትሕትና ኣይኮነን እዚኣ፣ እዚኣ ምትሓት ኣይኮነትን እዚኣ፣ ክተትሕተኒ ዳ ንዓይ ጉንዶ ጸፊዓ። እዚኣ ኔቨር ኣይትኸውንን። ወሲደ እየ ኣለኹ። ከም ተወሰዳ ዝብሎ እንተን ዋንጫ ወሲደ እየ ኣለኹ። ኣብ ኮሜዲ ናይ ሃገርና ብብዝሒ ዝሰምዖ ዋላ ዝዝረብ ማለት እዩ። ናይ ደቂ ሹቕ ቋንቋ ዝበሃል ኣሎ። ሕጂ እዚ ናይ ደቂ ሹቕ ቋንቋ እናተጠቐምካ ዝስራሕ ኣብ ቋንቋና ወይ ኣብቲ ባህሊ ሃስያ የብሉን ዶ? ሓሳብ ካብ ሰብ ገለ ኣብቲ ባህልና ወይ ምትእስሳር ኣለዎ ድዩ ትጥቀመሉ ቋንቋ ናይ ደቂ ሹቕ ዝበዝሕ? ብፍላይ ኣብ ኮሜዲ። ኣብ ፊልም እኳ ብዙሕ ኣይረኣይን እዩ። ናትካ ዓውዲ ድማ ኣሎ፣ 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 ኣሎ። ንኮሜዲ ጥራይ ተጸውዑላ ኣሎ። ኖ፣ ኖ፣ ምጽጋዕ ኣይኮንኩን። ዓውዲ ናትካ ብፍላይ ኮሜዲ ስለ ዝኾነ እዩ ከምኡ ዝብለካ። እምበር ሓደ ክልተ እውን ኣብ ፊልም ኣሎ። እዚ ናይ ቋንቋ ደቂ ሹቕ ሲ እንታይ እዩ ርእይቶ? ሓሳብ? ሕጂ እንታይ ኣሎ መሲልካ፣ ፍልይ ዝበለ ነገር እንዲኻ ተልዕል። ሓቅኻ ኢኻ፣ ጽልዋ ክህልዎ ይኽእል እዩ። ነገራት ክኸውን ይኽእል እዩ። ናይ ደቂ ሹቕ። ደቂ ሹቕ ማለት ኣይ ናይ ወዲ ሹቕ ኣነ ምርዳእ ዳኣ እዩ። ሕጂ ንበል ኣብ ባጽዕ ነብሱ ዝኸኣለ ወዲ ሹቕ ኣሎ። ናይ ናይ ይኹን ወዲ ሹቕ ዝብል ዘሎ፣ እዚ በቃ ሕጂ ብጣዕሚ እዩ ዝገርም። ባጽዕ እንድሕር ኬድካ ንባጽዕ ዝምልከቶም ደቂ ሹቕ ኣሎ። ከረን እንድሕር ኬድካ ኣብ ከረን ዘለዉ ደቂ ሹቕ ኣሎ። ኣስመራ ተመጺኻ ኣብ ኣስመራ ዘለዉ ደቂ ሹቕ ኣሎ። ተሰነይ እንድሕር ኬድካ ኣብ ተሰነይ እታ ወዲ ሹቕ ትብል ዘላ ነየነይቲ እያ ትውክል? ንኹለን ደቂ እዛ ናይ ሕመመይ ገለ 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 ዝብልዋ ድያ? ንሳ ጥራይ ድያ ወዲ ሹቕ ትኸውን? ኖ፣ ኖ፣ ኣይኮነን። እንታይ ድብለካ ዘለኹ ኣንቲኮ? ደቂ ሹቕ ዝብሎ ዘለኹ ከምዚ ምሻሉ ናይ ጌቶ ምሽ። እወ፣ ሕጂ ብናይ ደቂ ኣስመራ እንድያ ክትግለጽ? ኖ፣ ኖ። ናይ ኣስመራ ጥራይ ኣይኮንኩን ዝብለካ። ኣብ ዝኾነ ሹቕ ኣሎ። እቶም ደቂ ሹቕ ኢልና ኢና ከኣ ንጠቕሶም። ቋንቋ ናይ ደቂ ሹቕ። ንኣብነት ሕጂ እኮ ተሪኢኻዮ፣ ወዲ ኳዳ ትግርኛ ዝጽሕፎ፣ ገሊኡ፣ እዚ ሰሚዕና ኢና ንፈልጥ፣ ከምዚ ኣሎ ድዩ? እዚ ቋንቋና ድዩ? ዝብሎ ኣሎ፣ ቀጻሊ ፌስቡክ ዘውርዶ ይብል እዩ ሰብ። እዚ ምሻሉ፣ እዚ ደኣ ሰሚዕና ኢና ንፈልጥ፣ ትግርኛ ይብሉ ኣሎ። ሶ ኣብቲ ኮሜዲ ከኣ፣ ኣብቲ ዓውድኹም እየ ዝሓተካ። ናይ ደቂ ሹቕ ሲ ይበዝሑ ኣለዉ። ኣታ ወዲ ዛህረይ ንኣብነት፣ ኣታ ከምዚ እንድዩ፣ ገለ ኢልካ ሲ ብኸምኡ ጥራይ ኢና ክነመሓላልፍ ዘለና እቲ መልእኽትና። ወይ ከኣ ሕጂ እንካ ሕጂ ክነግረካ፣ ናይ ኣማን ባድሻ ንምጻእ፣ ናይ ቀደም ናይ ሱሳታት ዝሰርሕዎ ፊልማ። ኣብኡ ሕጂ ኣማን ባድሻ ወዲ ሹቕ ናይቲ ሽዑ ግዜ እዩ። በትሪ ሒዝካ፣ ኣቦ፣ ዲኻ ትብል ዘለኻ ገለ መለ፣ ገለ ትብል ርኢኻ ኢኻ። ሽዑ እኮ ደቂ ሹቕ ኣይምስል። ሽዑ እኮ ጌጋ እዩ ከምኡ ኢልካ ክትዛረብ። እቲ ነገር እንዳማዕበለ፣ እንዳማዕበለ ከይድ ከሎ ኣብ ደረጃ ዝተበጽሐ። ኣብዚ ሕጂ ናይ ሕማመይ፣ ሕጂ ናይ ሕማመይ ክትብልሲ ብኤቲክስ ክትሪኦ ከለኻ ናይ ጥዕናይ፣ ናይ ጥዕናይ ገለ ሕማምሲ ጽብቕቲ የብላን። ብዙሕ ጌጋታት እኮ ኣሎ፣ ብዙሕ ጌጋታት ኣሎ። ሕጂ ናይ ደቂ ሹቕ ዘምጽዎ ጌጋታት። ኣነ ሕጂ መስተ እንዳሰተኻስ ግርም ትብለኒ ኣላ። ኣነ እንድዒ ንኹሉ ሰብ ድያ ትርድኦ ወላ ኣይትርድኦን፣ ኣነ ብጣዕሚ እያ ትገርመኒ እዚኣ። መስተ ትሰቲ እሞ መስተ እንዳሰተኻ ከለኻስ ቺርስ ገለ ትበሃል። ሕጂ እንታይ ይብሉኻ ሓፍ ኣቢሎምሲ መስተ ኣልኮል እኳ ይኸስእ ዘላ። ሓፍ ኣቢሎምሲ ኳሕ ኣቢሎምሲ ንጥዕና ብሎ። ናይ እንታይ ጥዕና እዩ? ብመስተስ ጥዕና ኣላ? ብመስተ ጥዕና ኣላ? ናይ ወዲ ሹቕ ዘረባ እዩ ግን። ሕጂ ርአ መስተ እንድሕር ሰቲኻስ ገንዘብካ ጠፍእ፣ ጥዕናኻ ጠፍእ፣ ኣካይዳኻ ጠፍእ፣ ኣዘራርባኻ ጠፍእ፣ ቋንቋኻ ጠፍእ፣ ሰኺርካ ኢኻ ኦሬዲ በቲ መስተ። ሕጂ በታ መስተ ጌርካስ ናይ ጥዕና እዩ። ንጥዕና ግበረልና። ገለ መለ ኢልካስ ከም ጌርካስ ንጥዕና ግበረልና። እንካ፣ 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 ናብ ኣክሽን ክንሪኦ። መስተ ንበሎ፣ እዚ ዊስኪ ንበሎ፣ እዚ ኣረቂ ንበሎ ሒዝካዮ ዘለኻ። በዚ ሙሉእ ኢኻ ክትሰሓቅ። ሕጂ ርአ። ንጥዕና። ናይ እንታይ ጥዕና? ንእንታይ እንታይ ኢኻ ክትብላ እዚኣ ዘለካ ምስ እንካ እሞ? እንተ ደይተራኺብና ደሓን ሓዴና እንድሕር ሰኺሩሲ ሓዴና የብፅሕ ኢልካ ኢኻ ኮፍ ትብላ ኣለካ። ንጥፍኣት እያ። ደሓን እዚኣ እውን ፅብቕቲ እንድያ። ንኣብነት ሕጂ እዚ ኦኬ፣ ሕጂ ንጥዕና ኮይና ንፅእ። እምበር ቀደም እንታይ ይብሉ ነይሮም? ስዋ ክሰትዩ ከለዉ ኣቦታትና ኣብቲ ግዜኦም እቶም፣ እስከ በሉ ጥዑም ስዋ ተባሂሉ እዮም። ሓደ ችርስ ኣይገብሩን እዮም። ብምለልያ ችርስ ብዙሕ ኣይትኸይድን። ጥዑም ስዋ ግበሮ እስኪ ብሩኽ መዓልቲ። ኣረ ከምዚ ተቐስያ እንዲ። ንሕና ንብል ዘለናስ ቋንቋ ሾክሲ ኣብ ባህልና ወይ ኣብ ቋንቋናስ ሃስያ የብሉን። ኣበይ እሞ እቲ ባህሊ እኮ ነጊረካ እየ። ኣብ ብሄረ ሕዳር እንድሕር ኮንካ ንቅሽኻ ኣሎ። ኣብ ብሄረ ገለ ሕጂ ንሳቶም ዝተሰብስብዎ ከዓ ከምኡ ክዛረቡ እዮም። ሕጂ ከምኡ ዘይኮነ ዝበሃል ንምፍላጥ ዝግበር ከምዚ ይብሉ ንምባል እዩ። እቲ ካብኡ ክመሃር ዝኽእል ሰብ ካልእ ክመሃር ዘለዎ ከምኡ ክብል ከም ዘይብሉ እዩ እቲ ስነ ጥበባዊ ዘመሓላልፍ ዘሎ። ንስኻ ግን ካብኡ ተቐቢልካ ባዕልካ ትብሎ ተኾንካ ደኣ እሞ በጺሕካ። እቲ ከምኡ ኢሉ ደምጻልካ እኮ ከምኡ ይዛረብ እዩ። ኣብ ደጉኡ ኮይኑ። ሕጂ ማይናስ መብዛሕትኡ ግዜ ምስ ቦቲ ይዛረብዎ ኣሎ። ናይ ሕማመይ ገለ ኢሎም ከምኡ ኣይንግበር እዮም ዝብሉ ዘለዉ። ከምኡ ኣይንበል። ሰብ ግን ባዕሉ ሰብ ግን ከምኡ ይብሉ እዩ። ኣብ ማሕበራዊ ህይወቶም ከምኡ ይብሉ። እዎ፣ እሞ እቲ ሰብ ንስኻ ካልእ ክትምህር ዝሓሰብካዮ፣ ድሕር ገሊጡ ዳይቨርት ገይሩ ባዕሉ ክጥቀመሉ ጀሚሩ። ዋ፣ እዚኣ ደኣ ነዳዲ እያ። ባዕሉ እያ ትውዕላ። ዝበዝሕ ስነ ጥበበኛ እንታይ ይመስሎ መሲልካ ሰብ? ስነ ጥበበኛ ሲ ከምዚ ሰራዊት ዝነበረ ኣይመስሎን እዩ። ሕጂ ከመይ እስከ ኣበየናይ ቦታ ነርካ? ወይ ኲናት ተሳቲፍካ ነርካ? ኲናት? ከመይ? መርዓ ተሳቲፍካ ዶ ይብለኒ? ኲናት ማለት ሲ ከም ዘይትፈልጦ ዓንተ ሕጂ፣ ባይ ዘ ወይ፣ ብዛዕባ ኲናት ገለ ነገር ተምጺኻ፣ ከምዚ ኣብ ተሳቲፈ፣ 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 ተሳቲፈ ክትብል፣ ኣረ ይኸብደኒ። ከመይ ዝኸብደኒ መሲልካ? ክዛረበሉ ኣይደልን እየ፣ ዘይኮንኩ ዝገበርክዎ ነገር ስለ ዘይብለይ። ህይወቶም ዝኸፈሉ እዮም። ኣብ ልዕሊኦም ምሕጫጭ ኮይኑ ይስምዓኒ። ንዓይ ፐርሰናሊ። ማለት፣ ከምዚ ተሳቲፍና፣ ኣብ ከምዚ ኲናት ተሳቲፈ፣ ኣብ ከምዚ ኲናት ተሳቲፈ፣ ገለ ክትብልሲ፣ ኣብኡ ተሳቲፎም ከኣ ዘይተመለሱ። ተሳቲፍካ ድዩ ተዓብዩ ወላ ህይወትካ ንሃገር ኣይርድእን። ምኽንያቱ ኣነ ስቕ ክብል እየ ዝመርጽ። ባይ ዘ ወይ ከም ሰበይ ሃገራዊ ኣገልግሎት ከይደ፣ እቲ ንሃገረይ ዘጋጠማ ነገር ከኣ ምስ ህዝበይ ዓቕሚ ነብሰይ ተሳቲፈ፣ ካብ ኣነ ክዛረብ እውን እቶም ኣብኡ ዝነበሩ፣ እቶም ምሳና ዝነበሩ ብኻልእ ሰብ ክዝረብ ይሓይሽ። ኣነ ናይ ወዲ ሃይለ እየ ክዛረብ። ወዲ ሃይለ ከምዚ ገበረ፣ ከምዚ ገበረ ኢለ ኣብቲ ናትካ ውዕሎ ክዛረብ እኽእል። ንስኻ ከኣ ትፈልጠኒ እንተኾንካ ናተይ ክትዛረብ ትኽእል። ኣነ ግን ብዛዕባ ኣብኡ ከም ዝወዓልኩ ከምዚ ከምዚ ክብል ኣይክእልን። ምኽንያቱ ደስ ኣይብለኒ። ምኽንያቱ ውዒለ፣ ሕጂ ሃገራዊ ኣገልግሎት ተኸይድካ፣ እቲ ወራር ከኣ ዝነበረሉ እዋን ከኣ እንድሕር ነይርካ፣ ተሳቲፍካ ዲኻ ኣይተሳተፍካን፣ ኣበየናይ ተሳቲፍካ፣ ምስ እቲ ዝነበረ ምሳና መዓት ኣሃዱታትና ኣለዉ፣ ምሳና ዝነበሩ ገለ ንሶም መልሶ። በቃ ጽቡቕ ደኣ፣ ብኸምኡ ክንሓልፋ ኢና። ብኸምኣ ትተሓልፍ። ኧረ። ሓንቲ እንዳ ዋዛ ከኣ እንዲና ክንሕዝ ዘለና። ቀጽል። ዝበዝሑ ስነ ጥበበኛታት ናይ ሃገርናስ ቃለ መሕትት ትርኢ ኢኻ። ብዙሕ ትርኢ፣ ትከታተል ኢኻ። እንታይ ኮይኖም እዮም እባ ደረጃ ትምህርቲ ዘይበጽሑ? ኣነሲ መለክዒ ኣይኮነን። ግን ተማሂረ ዋላ ካልኣይ ክፍሊ እወ፣ ሕጂ እታ ሽም እንድያ፣ እታ ሽም እንድያ። 12 ኮምፕሊት ወዲኻ ክትኮን ትኽእል፣ ሻምናይ ክፍሊ ወዲኻ ክትኮን ትኽእል፣ ታሽዓይ ክፍሊ ወዲኻ ክትኮን፣ ጀነራል ተሳቲፍካ ክትኮን ትኽእል፣ ገለ መለ። ሕጂ ንምንታይ እዮም ደረጃ ትምህርቲ ደይገልጹ ክትብል እንድሕር ኮንካ፣ እታ ሕቶ ነቶም ደይገልጹ ንዖም ምንጋር እያ። ኣነ ክምልሰሎም ኣይክእልን። ኖ፣ ኖ፣ ገምጋምካሲ። ገምጋም ደኣ ተሰክፍ ተብሎ። ተሰክፍ። ስክፍታ። ሳልሳይ ክፍሊ ኮንካሲ። ኣፍካ ኣኪብካ 12 ኮምፕሊት ከይትብል፣ 12 ኮምፕሊት ከይትብል፣ ወዲ ገዛውትኻ ኣብ ኣኽርያ ጸኒሑ፣ ወዲ ሓሳቡ። ሕጂ እንታይ ትኸውን ኣይገልጽዋን፣ ኣይትፈልጡን፣ ነርቭ እያ። ሕጂ ከምዚ ኣሎ። ከምዚ ክኸውን ስለ ዝኽእል ንምንታይ እዮም ዘይገልጽዋ? ንፉዓት ሕማቓት ከኣ ነይሮም ክኾኑ ይኽእሉ። ብልጫ ብልጫ ዝወስዱ ነይሮም ከኣ ክኾኑ እንታይ እዩ ዝገርመኒ? ኣነ ሕጂ ሓንቲ ጓል ኣላ ዝፈልጣ ተዋሳኢ ሽማ ዘይገልጽ። እታ ዝበርትዐት ኣብ ትምህርቲ ሱሳይድ ገይራ ናብ ስነ ጥበብ ምእታዋ። ብጣዕሚ እያ በቃ ናይ ዩኒት፣ ናይ ዩኒት፣ ናይ ዩኒት እያ ትወጽእ ነይራ። በቃ ስነ ጥበብ ደስ ኢልዋ ኣብኡ ኣትያ ቸክ። ናይ ዩኒት እያ ካብኡ። ሕጂ ከምኡ ንኣብነት እኮ ደረጃ ትምህርቶም ዘይወዱ ከማን። እወ፣ ሕጂ ከምዚ ኣሎ። ሳይንቲስት ዝወሰዱ። እወ፣ ሕጂ፣ ብሓደ ንፉዕ ክትኮንካ ጽቡቕ። ሕጂ ብኹሉ ይኮንካ ንፉዕ ትኾን። ብትምህርቲ ሕማቕ ኔርካ፣ ብተዋስኦ ሓያል ክትከውን ትኽእል ኢኻ። ዳርጋ 12 is complete። ብኡ ኳ ዶክተር ተዋህደ። ናይ ክብሪ፣ ናይ ክብሪ ኣለኒ። ኣቦይ በረኸት ሕጂ ቦና ኣቦይ በረኸት ባህል ብምጥቃዕ ኣይኮነን እኮ ዶክተር። ብደርፊ እዮም ዶክተር። ብኣኻ በቋራጭካ ዶክተር ከምጽኣ ትኽእል ኢኻ። ዶክተርና መሓዝ እያ። ድርድርና ኣይኮንኩን ንብለካ ዘሎ። ዶክተርና። ዶክተርና። እወ። ሕራይ፣ ብዛዕባ እስከ ክፍሊት ናይ ተዋሳእቲ። ሲኒዮሪቲ ዝበሃል ኣሎ። ሲኒዮሪቲ ይሕሎ ኣሎ ዶ? እዚኣ ሓንቲ ስራሕ ከዓስ ከምኡ ጓኒፉስ ዝገደፍካያ ኣላ። ከምኡ ዕላል ሰሚዐ። እወ፣ እወ። ሕጂ እስከ እዚኣ ቁሩብ ተረድኣኒ። ሓደ ሰብሲ ስክሪፕት ሂብኒ። ካብ ኣነ ስክሪፕት ዝመልሶ፣ ደስ ዘይብለኒ ዝመልሶ ካብ ክውንነት ወፂአ። ካብ ክውንነት። ነቲ ህዝቢ ሲ ክተምፃሉ ከለኻ ሓደ ስራሕ ክውን፣ መጀመርታ ክውንነት ክለብስ ኣለዎ። ማለት ሲ ሓቅነት ሲ። ሕጂ እንታይ መፅያትኒ እታ ስክሪፕት? ፅብቕቲ ክፍሊት እያ። እንታይ መፅያትኒ መሲልካ? ሓደ ዶክተር ሲ፣ ዶክተር፣ ናይ ብሓቂ ዶክተር ሲ ኦፕሬሽን ይገብር ኣሎ። ዶክተር ሲ፣ ኣብቲ ስክሪፕት ዝተፃሓፈ እምበር ከምኡ ካብ ገብር ድዩ ይገብርን ዶክተር ከማን እየ። ምክንያቱ ዶክተር ሲ ሲሪየስ እዩ። ኣይጎየልካን እዩ ከማን፣ ወላ ኣውቶቡስ ገዲፋቶ ትኸይድ። ኣውቶቡስ ኣይስቀልን እዩ። ተተሰቒሉ ግን ምናልባት። ኣዘራርቦም ፍሉጣት እዮም። ዶኳትር ሲ እናቱ፣ ታእሽሙ ኣለዎ። እናቱ ርዝነት፣ ክብደት ኣለዎ። ኣሎ፣ መላኻ፣ ኦኬ። ለመን ኢሎም እዮም ዝዛረቡ፣ ኣኸበድቲ እዮም። ሕጂስ ኣብቲ ስክሪፕት እንታይ ኢሉ ተፃሒፉ? ኣነ ዋና ቤት መግቢ። ዋና ቤት መግቢ ክኸውን ኮሜዲ እንዲዮም ኢሎምኒ። ዋና ሽዑ ሓደ ዶክተር ሲ መግቢ በሊዕስ፣ ድሓር መግቢ ምስ በልዐስ፣ ናይ ገንዘብ ረሲዑ ኣብ ጅቡ። ገንዘብ ረሲዑ ጅቡስ ናይ ሳንያ ከይከፈለስ ዶክተር እኮ እዩ። ዶክተር እኮ ምሁር እዩ እምበር ክርስዕ ይኽእል፣ ከብል ይኽእል ገንዘብ። ኖርማል። ከይዱ ኸዓ ዶክተር ዝኣክል መፂኻስ እንድሕር ረሲዑ ኣይጎየልካ የድምርካ። ኦ ማይ ጋድ። ከይዱ ኣብ ቤት ኦኬ፣ መሬት ናብቲ ዋና ኸይዱ ሰላም። እዚኣ እየ ክብል ይኽእል ዶክተር። ፈቲኻ ፀሊኻ። ሰላም ከመይ ትውዕል? ኣነ ዶክተር እስትንፋስ። ኣጋጣሚ ናብዚ ቤት መግቢ ክበልዕ ኢለ ምስ መጻኹ፣ ታሽሙ ረሲዐዮ። ገንዘብ ረሲዐ እሞ፣ ሶሪ፣ ኣነ ከምዚ ከምዚ እየ ዝሰርሕ፣ ጽባሕ መጺአ ክበካ ተይልካ ዶክተር፣ ኖ፣ ኖ፣ ክትከፍል ኣለካ፣ ኣብ ስራኻ ትብል። ኣነ ነይረ ተኾን በዓል ቤት፣ ዋ፣ ዶክተር፣ ኖ፣ ኖ፣ ምኽንያቱ ጽባሕ ሓከም ክኸይድ ከለኹ ጥዑይ ፈውሲ ክበኒ እባ። ጥዑይ ፈውሲ፣ ኣባኻ መግቢ ጌርካ መዓልቲ መዓልቲ ዶክተር ክሰለዉ ዶ ትብል ዶ ነገር ተምጽእ? ሕጂ፣ ከምዚ ስክሪፕት ምስ መጸ እንታይ እዩ ዝገብር ዘሎ እዚ ዶክተር ኢለ። ከምዚ፣ ከምዚ፣ ሽዑ ንሱ ክሃድም ድዩ ንስኻ ክትጎየኒ? እንታይ እያ? ባዕ፣ ዘይከውን ነገር ኣይትስርሑ። ዘይከውን ነገር ኣይንስራሕ። ክውንነት ኣልብሶ ንዶክተር ክተባቕሶ። ናይ ሳንያ ኸ መን ዶክተር እዩ ናይ ሳንያ ኸ? እንካ፣ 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 እዚ ስክሪፕት ክውንነት ኣልብሶ። ወላ ኣይነስሕቕ፣ ሓቂ ግን ክመስል ኣለዎ። እንካ፣ ምስዞም ዶኳትር ደይ መርፍእና ከይተውግኡና። ኢለ ታሽ ከምዚ ክንገልጾ ዝጸናሕና እዩ። እዋ። እዚ ሲኒዮሪቲ ይሕሎ ኣሎ ዶ? እዋ። ገሊጽካለይ ኢኻ። እዋ። ስክሪፕት ዝገደፍካዮ ወይ ስራሕ እዋ። ዘቋረጽካዮ ኣሎ። እዋ። ብሰንኪ ሲኒዮሪቲ እዋ። ዘይምህላው እዩ ወይ ብክፍሊት ክኸውን ይኽእል። እዋ። ኣብኡ እየ ማለተይ ስሙ ገሊኡስ ሲኒዮሪቲ ዘይምህላው ሲ ንኣብነት ልዕሌኻ ተዋሳኣይ ከሎስ ትሕቴኻ ዝኽፈለሉ ገለ ኣሎ። ከምዚ ከምኡ ኢና ክትሕጽረለይ ደልየ ዘለኹ። ሕጂ እንታይ እያ መሲልካ እዛ ዝበልካያ ንጽርቲ እንድያ ተረዲኣትኒ ኣላ። ማለት ብሲኒዮሪቲ ዶ ክኸውን ኣለና? ሲኒዮሪቲ ክሰርሕ ኣለዎ፣ ባይ ዘ ወይ፣ ብመጠኑ። ሓደ ከመይ ዝበለ ካስት ተዋሳኢሲ፣ እቲ ኸኣ ቀደም እዩ ተዋስኦ ጀሚርካ ኢልካስ፣ ሕማቕ እንድሕር ኮይኑስ፣ እቲ ኸኣ ተባዕታይ ደምጾ እንድሕር ኮይኑስ፣ ነየናይ ኢኻ ዝያዳ? ትሕቱ እዩ ግን ጀሚሩ። ነየናይ እዩ ዝያዳ? ወሱ ከ ታሕተካ። ኦኬ፣ እሞ ሕጂ ብዓቐብ ብንስኻ እምበር፣ እቲ ቀደም ዝተዋሰኢ፣ ናይ ቀደም ተዋሳኢ ንፉዕ እዩ። እዚ ሕጂ ዝመጸ ተዋሳኢ ከኣ፣ እዚ ሓየለ ዕጽፊ ዕጽፊ ናቱ እንድሕር ኮይኑ፣ ሲኒዮሪቲ ብዚ ኣይሰርሕን እዩ፣ እዚ ግድምና ኣይኮነን። ንኣብነት ኣብ ህዝቢ፣ ኣብ ኦዲየንስ ዘለዎ ክውዳእ ኢልካ፣ ኣብ ኦዲየንስ ገለ መለ ገለ ዝበሃል ኣይሰርሕን እዩ። እቲ ንፉዕ ዝሰርሐ ንፉዕ ክኽፈል ኣለዎ። እቲ ደሓን ዝኾነ ዝሰርሐ በቲ ክፍሊቱ ክወስድ ኣለዎ። ግን ሲኒዮሪቲ ምሕላው ግን ጽቡቕ። ከመይ ሲኒዮሪቲ ኣብ ክብሪ። እቶም ብታሕቲ መጺኦም ዘለዉ ነቶም ዓበይቲ ተዋሰእቲ ከኽብርዎም፣ ከብልዎም ኣለዎም። ኣብ ናይ ገንዘብ ምምጥጣን ግን ሓደ ናይ ቀደም ተዋሳኣይ ኣርባዕተ ሲን ተዋሂቡ፣ እቲ ሓድሽ ትብሎ ዘለኻ ተዋሳኣይ ከኣ 36 ሲን ተዋሂቡ፣ ንመን ኢኻ ዝያዳ ክትከፍል? ሲኒዮሪቲ ድዩ እሞ ዝዓብይ ኢልካ ክትከፍል ከምኡ ዝበሃል ኣይሰርሕን። ኣነ እንታይ እየ ዝብል፣ ክብሪ ክትህብ ጽቡቕ እዩ። ክብሪ ክትህብ ጽቡቕ። እቲ ሞባይል ማለት ክብሪ ክትህብ ጽቡቕ። ኣብ ታሽሙ ግን ስራሕካ እዩ። ኣረ ጽቡቕ። ከም መዛነዪ ከዓ ኮነና። ኣረ። ቁሩብ ዕረፍቲ ዝበዝሕ ግዜ ንጥቀመላ። ትግርኛስ ከምዚ ንፈልጦ ኮይኑ ይስምዓና። ንብዙሕ ግዜ። ዋላ ከዓ ኣብ ዝተፈላለየ እዋን ዝጥቀመሉ እዩ። ሓደ፣ ክልተ፣ ሰለስተ፣ ኣብ ዝሓለፈ እውን ከምኡ ቅድሚ ሕጂ ዝሰራሕና። እስከ ናብቲ ሕቶታት ቅድሚ ምስጋርና፣ ክቡራት ተኸታተልትናን ተዓዘብትናን፣ ንስኹም እውን ማይ ስተዩ፣ ኣንቲኮ ማይ ሰትዩ ክምለሰኩም እዩ። ቅድሚኡ ግን እቶም ትዕዘቡ ዘለኹም ሳብስክራይብ ብምግባር ኣባል ቤተሰብ ይካወት ቲቪ ኩኑ። ሕራይ ክቡራት ተኸታተልትና፣ ተመሊስናኩም ኣለና። ኣንቲኮ ተዳሊኻ ኣለኻ ዶ? ተኸተል። ሰለስተ ሕቶታት ኣለዋኒ። እዋ። ቅድሚያ ሓተታ ማዕረ ክንደይ ኣፍልጦ ከም ዘለካ። እዚአን ከብድ፣ እዚአን ክታሽም ኣለኒ ዋንጫ። ብመንፅር ቀርዓን ዋንጫ። ዋንጫ ደይ ውሰዳ ዋንጫ ደይ ሶይና። ደሓን ደይ ውሰዳ ዋንጫ። ብዓንቀር ትሕዝን። ግን ብዝበለፀ ነቶም ተዓዘብትና ከዓ ኢና ነመሓላልፍ ዘለና። ስለ ንዘራረብ ንረዳዳእስ ብዕምቀት ንፈልጦ ዲና እቲ ቋንቋና? ኮይስ። ንምፅኦ ማለት እዩ። ንፍትን። ኮይስ። ድልው ኣለኻ? ቀዳመይቲ ሕቶ ደሓን ዝበለካ። ጎንጨ ማለት እንታይ ማለት እዩ? ዋ። ጎንጨ? ተጓኒፀ ዶ? ሳልክ ሓንፀ። ጎንጨ። ብጣዕሚ እየ በቃ ዝሰማዕኻ። ጎንጨ። ትኽክል ሽም እዩ ግን ምሽ? ሕጋዊ ሽም። እወ። ወላ ቤት ማእሰርቲ። ሕጂ ጎንጨ ዝበሃል መልኣኽ የለን እንድዩ? እዚኣ ክትፈልጥ። እወ፣ ሕብረተሰብናስ ክስቶ እኮ ጎንጨ እዩ ዝብሉኻ። ማለት ክዛረብ ከለኹ ሲ፣ መብዛሕትኡ ግዜ እዞም ጎንጨ፣ መንጨ ዝወፆም ሽም ሲ ናይ ቀደም እዩ። ናይ ቀደም እዩ። ሕጂ፣ ቀደም ሽም ኣወፃፅኣ ከመይ ነይሩ መሲልካ? ከምዚ ሕጂ ዘለናዮ ሜሲ፣ እወ። እንዳልካ ደሓን ናይቲ ሕጂ ዘለና ቀሲልና ክንተሓታተተሉ ኢና። ሓንቲ ፈት ንሕና ከማን ኣይኮንና ንሓቶም ኣምላኽ ክሓቶም። ስቕ ኢልካ ሜሲ፣ ንሜሲ ኩዕሾ ተፃዊት ኢልካ ሜሲ፣ ሓደ ገለ፣ ገለ። ሕጂ ደሓን ሓንቲ ዕላል ክነግረካ እንዲ ከማ። ናይ ሽም ክትኮነልና ከም ጆኪንግ ክትኸውን። ሓደ ሲ፣ እንታይ ሽሙ እየ? ሽም ሲ ኣብ ገጠር እዩ ተወሊዱ። ኣብቲ ዘይተበከለ ሕብረተሰብ ኣብኡ ተወሊዱ። ሕጂ ናይ ሕርሲ ፀገም ስለ ዝነበራ ነስመራ ተላኢኻ ኢመርጀንሲ ኣብ ወሊዳ። ኣብ ወሊዳ ሰብኣያ ኸ ማሰኛ እዩ። ከመይ ዝበለ ማሰኛ እዩ? ማሰኛ እዩ። ሕጂ ወሊዳ ኣብኡ ደሓን ትጠመቕ ዕረፍቲ ይኾና፣ በቃ ኣብኡ ትጠመቕ ኢሎም ሰብኣይ ሰበይትን ኣብ ሽም ሰብኣይ ሰበይትን ተራእሱ። ምኽንያቱ እቲ ኣብ ከተማ ምስ መፀት እንታይ ሰሚዓ ኣላ? ላሜክ፣ ኒምሮድ፣ ናቢ፣ ሄርሞን፣ ኤልናቢ፣ ገለ መለ ድብል ኣስማት። ብዙሕ ቢ ኤን ገለ እንዳወሰኽካ ማለት እዩ። ኤን ዋይ ገለ እንዳወሰኽካ። ሕጂ ኣሎ፣ ትርጉም ክህልዎ ይኽእል እዩ፣ ባይዘወይ። ግን ንሳኻስ እንታይ ኢላቶ? ቤክሃም ክብል። ዋ፣ ንዕባ ተበልካ ሰበይቲ ሕንግድ። ይህ ትገብር፣ ኖ፣ ኖ፣ ፈጽሞ። ኣንቲ ሃብተ ማርያም በልዮ። ሃብተ ማርያም ሲ? ሃብቲ ናይ ማርያም ክኾነና። ሓወይ መዘከርታ ክኾነኒ። ሓወይ፣ ወዲ ገዛውተይ ሓወይ ሃብተ ማርያም ኢና ንብል። ሃብቲ ናይ ማርያም ከዓ ይኾነልና። ፍጹም ቤክሃም። ትኹን፣ ትኹን ተባሂለ ሰበይቲ ሓንጊዳ። መቸም ቤክሃም እዩ ኢሎሞ። ሽም ቀሹ ሓደ እንድዩ ዝወሃብ ኣብቲ ቤተክርስትያን። እቲ ቀጸል ሽሙ ግን ብቤክሃም ክዓቢ ከም ዘለዎ ተገይሩ። ዋ፣ ኣይጸንሐን ቆልዓ ቤክሃሙ ምስ ጎሰማ መይቱ። እቲ ቆልዓ መይቱ። ሕጂ እቲ ማሰኛ እዩ ሰብኣያ። እንታይ ኢሉ ልቂስ ኢሎምኻ? ሃብተ ማርያም ከይትብሎ ከም ኣቦታቱ፣ ተኽለ ማርያም ከይትብሎ ናይ ኣያታቱ፣ ተስፋ ማርያም ከይትብሎ ናይ ኣኮታቱ፣ ቤክሃም ዳበለቶ ናይ ጎይቶቱ፣ ወደይ ሽም ከሊቶ። ሕጂ ሽም ኣይናኽብድ ማለት እዩ። ሽም ኣነ ክብለካ ኸይኑ። እዚኣ ሓንቲ ዕድል ክበካ። ኧረ። ጎንጨ ማለት? ኣይፈልጠን። ሓንቲ ፈልጥ። ፍጹም ተጓናጻይ። ቁሩብ። ከምዚ፣ በቃ ኣይፈልጠን። ዳርጋ መሊስካ ኣለኻ። ተጓናጻይ ምሽ? ሓውሲ ተጓናጺ ባህሪ ዘለዎ ሰብ። ብንእሽተኡ ግን ከመይ ገይሮም ፈልጦ? ከም ዝጓነጽ፣ ትጎንጨ እዩ። ኮኾቶ እንዳተጓነጸ ድዩ ይወጽእ? ኣረ፣ ዝበዝሕ ግዜስ ከም ሳጓ እያ ትወጽእ፣ ጎንጨ። ከም ሳጓ እያ፣ ከም ወንዳሓር ኩስቶ ከይከ፣ ኣይ፣ እሱ እንዳተጓነጸ እዩ ዝኸይድ። ጎንጨ። ከም ዝብሉኻ ጎንጨ እኮ። ወይ ኣምላኽ ኣውፅእኒ፣ ኣነ እኮ ጓነጽ ነይረ። ጓነጽ ነይረ። ኣብ ካልኣይ ትሕቶና ከይድ፣ ያ ጎንጨ ክብሉኻ ሲ፣ እዚኣ ነብሲ እዚኣ ሒዝካ ሲ። ሕጂ ጀል፣ ኧረ። እዚ ክሬም ገለ ንብል። እዋ። ክሬም ይጥቀም፣ ጀል ይጥቀም ይሰ-፣ እዋ፣ እዋ። ብፍላይ ኣወዳት። እዋ። እዚ ቋንቋ ናይ ባዕሊ እዋ። ጀል ክሬም ስለ ዝረዓምና ኢና፣ ጀል፣ እኮ ክሬም። ናይ ስለ ብትግርኛ ቀንዲ ስሙ እንታይ እዩ? ኣየናይ? ዝጀል ክሬም። ሽም የብሉን። ኣየ ደኣ ፈትን ሃሉ። ዋ፣ ኣባ፣ ጀል ኢሎምና ጀል ትብሎ። ወሞ እሱ ተሰሪሕሉ ዝመጸ እዩ። እሞ ሕጂ ንሕና በዓል ጠስሚ እዚ ክትፈልጥ፣ ባዕልኻ ትሰርሖ ዲኻ ሽም ተውጻሉ? እዎ። ዓዲ ሃገር ተውጽልካ ትሰርሕዎ፣ በታ ዝሰርሕዋ ሽም ኢኻ ሒዝካያ ትመጽእ። ፈቲኻ ጸሊኻ፣ ኣብዚ ንስኻ ሽም ቀሺ ክትልውጠሉ ይኮንካ። ክሰው ወይ ሰሪሕኻ ሽም ክተውጻሉ እዩ ዘለካ። ሕጂ ኖ፣ ኖ። ጽናሕ ዳ ክውዳልካ። ጠስሚ። ሕጂ ጠስሚ ኣለዎም ኮን ጻዕድ። ንሕና ኸኣ ኣለና። እዎ። ንሕና ብሽምና ንሶም ብሽሞም። ሕጂ ኮነ ኣና ርእየ። ጽናሕኒ፣ ጽናሕኒ ክውዳልካ። ጠስሚ ኣሎ። ኣብ ኤውሮጳ ኣሎ ጠስሚ፣ ኣብ ኢትዮጵያ ኣሎ ጠስሚ፣ ኣብ ኡጋንዳ ኣሎ ጠስሚ፣ ኣብ ገለ ኣሎ ጠስሚ። ተረዲእካ ኣሎ? እቲ ጠስሚ እቲ ግን ኣባና ኣሎ ጠስሚ፣ ጠስሚ ንብሎ ንሕና። ኡጋንዳ ኸኣ ድላይ በልዎ፣ ኢትዮጵያ ኸኣ ቅቤ በልዎ፣ እቶም እንግሊሽ ኸኣ ካልእ በልዎ። ተረዲእካ ኣሎ? እቲ ባዕልኻ ሰርሕ፣ ባዕልኻ ሽም ተውጻሉ። ጀል ገለ መለ ግን ባዕሎም እዮም ሰሪሖሞ። ባዕልኻ ሽም ተውጻሉ፣ ባዕልኻ ምሰርሕ። ኦባና ግን ብትግርኛ ሽም ኣለዎ ብለካ ኣሎ። ኢሉ ኮይኑ፣ ሰብ። እዎ ኮይኑ። ኢልካ ደይ ናትካ እዩ። ዋ፣ ድሓን ንገረና፣ ኣነ ይፈልጦ። እንታይ ድዩ? ቀደም ባህላዊ ኮነ ኢልና፣ ብባህላዊ ሰርሑ። ጀል ዝበሃል ማለት? ኖ፣ ኖ። እንታይ? ንኣብነት ተጸሚቑ ድዩ፣ ተቐጥቂጡ ድዩ? እዚ ዝበዝሕ ዘይትታት ገለ ንሪኦ እኮ። እስከ ድሓን ንገረና፣ እንታይ እያ? ካብ ኣውሊዕ፣ እንታይ እያ? ካብ ገለ፣ ካብ ገለ። ድሓን ተደረር። በቃ ተደረር ኢልካ ስለ ዘለኻ። ሓዊ ኤዲተር እውን ኣብዚ ታሕቲ ንተዓዘብትና ክምልሰልኩም እዩ። ጀል ወይ ክሬም ትግርኛ ቀንዲ ስሙ ገላዕ ይበሃል። ገላዕ። ድሓን ጀል ትሕሸና። ጀል ትሕሸና። ገላዕ ይበሃል። ገላዕ እስኻ ካስመካ እዩ። ጀላዕ ዝበልካዮ መስሎ ገላዕ። ኖ፣ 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 ኣብ ድሓን ጀል። ጌርካ ሕጂ ገላዕ ኣሎ ክትብሎ ኣይሰምዓካን። ጀል ትሓይሽ ድሓን። ድሓን፣ ድሓን። ግን ሰሓምካ ምፍታሕ ይግበኦ። ድሓን ገላዕ ግርም። ሕራይ፣ ሳልሰይቲ ሕቶ። ሕራይ። ቁስ ክትብለካ እያ። ቀሳጢ እንታይ ማለት እዩ? አ? ቀሳጢ። ኣታ እዚ ወዲ እዚ ትግርኛ ይዛረብ ዘሎ? ወይ ቀሳጣይ። ቀሳጣይ። ቀሳጣይ ትብል ወይ ከዓ ቀሳጢ። ሸጣጣይ ዶ? ኖ፣ ኖ፣ ኖ። ቀሳጢ። ደሓን ተዓዘብትና ኸኣ ቀሳጢ። እንታይ እዮም ዝጽሕፈሉ? ቀሳጢ። ገናሒ ወይ ከምዚ ሱቕ ኣባላይ። እስከ ቁሩብ። ቀሳጢ። ባዕ፣ ኣታ እዚ ኣነ ኣይፈልጦን እየ። በቃ እዚ ብእንግሊሽ ተዋጢርናስ፣ እንደገና ብሱዳን ብዓረብ ተዋጢርናስ፣ ሕጂ ኸኣ ብትግርኛ ኣይተዋጥረና በጃ። ቀሳጢ፣ እንታይ ቀሳጢ? ቀሳጢ ኣይፈልጦን እየ። ኣይፈልጣን እየ ወይ። ፈትን ሓንቲ። ኣይፍተንን ኣታ፣ ባክታ ተወኒ የደካ። ሕጂ ትግርኛ እንዲኻ ትዛረብ። ትግርኛ እንድዩ፣ ደሓን ደሓን ቀሳጢ ትረፈኒ በቃ። እንታይ እያ ቀሳጢ? ቀሳጢ ማለት እንታይ ማለት ይመስል? ዘይናቱስ ከም ናቱ ገይሩ ዘቕርብ ሰብ። ዓማጺ ደይ ትብሎ? ኖ፣ ኖ፣ ዓማጺ ካልእ። እዚኣ ግን ሰራቒ። ክነግረካ፣ ጽናሕ። ዘይናቱስ ከም ናቱ ገይሩ ዘቕርብ። ንኣብነት ያለ ሓሳብ። ኣታ ወዲ ሃይለ፣ ነዚኣ ሲ ጽናሕ፣ ኮለል ተብላ፣ ደይናቱ ኣይኮነን። ትደሊ። ኣወዳእኒ። ዓማጺ እኮ ብሮይታ ዝዕምጽ ገለ መለ፣ ጓል ክዕምጽ ይኽእል፣ ገንዘብ ክዕምጽ ይኽእል፣ ሌባ እዩ። ካልእ። ቀሳጢ ግን ብፍልይቲ ክነግረካ፣ ንኣብነት ድርሰት ደይናቱ ወሲዱስ ብሽሙ ገይሩ። ሌባ ሰራቒ ፈገር ትብሉ። ሓሳብ፣ ንስኻ ተዕልላ ንኣብነት ሓሳብ ምሽ ተምጽእ፣ ሓደ ወሲዱ ከም ናቱ። ንኣብነት ኣብዚ ዩቲዩባት ወይ ኣብዚ ሚድያ ብዙሕ ኣብ ፌስቡክ። ነዚኦም እንዳ ፖሊስ ጥራይ ኢኻ ትወስዶም። ቀሳጢ ገለ ከማን ኣይተድልዮም። ናቲ ሽክም ቢልካ ግን ሽም ዝጸልሎ ዓማጺ እዩ ትብል። እንታይ ቀሳጢ? ቀሳጢ እዘን ሰለስተ ሕቶታት በትሪ እምበር ተድልዮ ነገር። ወዲእና ኣለና። እታ ሽልማትካ ቁሩብ ጎኒ ጨኒኻ መሊስካ ዘለኻ። ሕረ፣ ሕረ፣ ቀጽለለይ። ክቡራት ተኸታተልትና፣ እዘን ሰለስተ ሕቶታት ኣርታዒ ኣብ ታሕቲ ኣብ እግሪ ክምልሰልኩም እዩ። ናብ ሕቶታትና እስከ ኣንቲኮ። ዋዛን ቁም ነገርን ኢና ንጽበ ማለት እዩ። ሰብኣይሲ መዓስ እዩ እስከ ጥራይ ዝቕይር? ሰብኣይ። ሓደ መስተ ምስ ሰተየ። እዚኣ ጠቕላላ እዩ ዓዲ ጠባይ ይቕይር ሽዑ። እዚኣ መስተ ሸሪቡ እንተመጺኡ ዘይንሱ እዩ። እዚኣ ሓፈሻዊ ናይ ሰብኣይ ጠባይ ትልውጥ እያ። ሕጂ ጠባይካ ከይትልውጥ መስተ ምቁራጽ። ካልኣይቲ ኸኣ ንዋሕዲ ሰልዲ። ኢኮኖሚካል ክራይሲስ ምስ ኣተወትካ፣ ቆልዓ በዚ ምስ ወጠጠካ፣ በዚ በዚ ምስ ኣተወትካ፣ ጠባይ ይቐጥን። ጸር፣ ጸር። ሓደ እዋን እንዳዓለልና እንታይ ኢልካ ነይርካ? ጽባሕ መርዑ ሲ ጠባይ ካብኣ ይጅምር ገለ ኢልካ። እወ፣ ከምዚ ትዕትንን ትዕንን ክትብል ኣለካ፣ ትርር ክትብል ኣለካ ኢሎም ደርጉጹኻ ኣለዉ ነቶም ዘይተመርዓው። ሕጂ ከምቲ ንሶም ዝበሉኻ ሚስቲ ገብረ ኣብኣ ትስሕና። ክተርር ክትብል ሽዑ ኣብኣ ሕመር ትኸውን። ሕጂ እዚኣ ጉማማይ ኣይትግበርዋ፣ ኣይተድልያ፣ በታ ጠባይካ በታ ትፈልጣ ምካን ትሓይሽ። ግን ቀንዲ ግን ቀንዲ ሰብኣይ ጠባይ ዝልውጥ ግን መስተ ምስ ሰትየ፣ ቻው፣ ዓዲ ጠባይ ዝልውጥ። ካልእ የለን? ካልእ የለን። ኧረ፣ ጽቡቕ። ኢኮኖሚካል ክራይሲስካ ጠባዩ ተለውጥ እያ፣ ጸርጸር ተብሎ። እንተመሊኣ ግን ስቕ ብሎ። ብዙሕ ኣጋጥም እወ፣ እዩ። ሽዑ ዳ ስቕ ኢሉ እንዲ፣ እንታይ ሸክት እየ፣ ማሊሎ ገብረልኪ? እንታይ እየ ዳ እሞ ሽፎን ደይገበርክ ዳ ዙርያ ገለ። ሕጂ ብዙሓት ተኸታተልቲ ክርድኡኻ ይኽእሉ እንድዮም ኣንቲኮ። ናይስ። መንእሰያት እዮም። እዋ። ኣብ ግዜኹም ሲ ኣገላልጻ ፍቕሪ ከመይ ነበረ? እንታይ ኣብ ግዜኹም? ንኣብነት ናይ ማእስ ግዜ ድዩ? ኣብ ግዜኹም ንብለካ ዘለና ንድወር ነርና ሞባይል ግዜኹም ጽናሕ ንድወር። ፌስቡክ ኣይነበረን። ዋይ ፌስቡክ። ኪድ በል። ገሊኡ እንታይ ነይሩ? በርበረ ምዕጣን ነይሩ። ናይ እንታይ ምዕጣን? ክተፍቅር? ኣምሲኻ ድዩ? ምስ ክስቶ ዜርካ ድዩ? ከምዚታት ነይሩ። ኣርኪብካ ሊኻ። ሰውቲ ቀዳማይ ዝርያ ዲኻ? ቀደምሲ ብፍቕሪ ገዛ ከመይ ነይሩ እቲ ናትና ድዩ ትብል? ኣነ ከመይ ገይረ? ኣነ ዓርተካ እንደ እዋዕ እሞ ኣብቲ ግዜናስ ከመይ ነይሩ ፈቓቕረ? ንዓይ ጎዳሚ ኢልካ ድርብየኒ ዶ? ዋይ፣ ወይ፣ ወይ፣ ኣነ ንዓኻ እንደ ንዓተካ ኣለኹ ስምዓኒ። ጸናሕኒ። እንካ፣ ሕጂ እንካ፣ እንካ፣ ከመይ ንዓኻ ሎሚ ድርብየኒ። ፌስቡክ እንታይ ኣሎ ምስ ሓቲተ ይፈልጥን እዩ። ከመይ ነይሩ? እዋ፣ ብወረቐት ገለ ሓቱ ነይሩ። ብወረቐት ከምዚ ትብረር፣ ትንፈር፣ ትብጻሕ። እው፣ እዚ ባዕልኻ ርግቢት ተበግሳ ኣብቲ ገዛ ትዕልባ። እዋ። እዋ፣ ከምኡ ነይሩ። እዋ፣ ደሓን ከምዚ እንታይ ነይሩ መሲልካ ርግቢት ተምጽእ። ትንፈር ናብ ትብረር ብሰማይ ሰማይ ጌርካ ጎቦታት ጥሒሳ ገለ መለ በቃ ኩሉ መንገዲ ይዓጽፉ። እታ ርግቢት ትኸዶ መንገዲ፣ እታ ርግቢት ኣብ ኢዳ እንድያ ክትበጽሕ ዘለዋ፣ ደብዳቤ ሒዛ እያ ደላ ገይረ ኢኻ ትሓስቦ። ትንፈር ትብጻሕ ጎቦታት ሰንጢቓ፣ ጽርግያታት ሓሊፋ፣ ብሎኮታት ሰጊራ፣ ተፍትሽ ከይተሓተተት፣ ከይዳ፣ ናብቲ ቦታኣ ኣብ ኢድ ኣብጺሓትለይ ሰታሪ ርግቢተይ ትብል። ርግቢት እያ ተብጽሕ። ገሊኦም ብርግቢት እየ ጽሑፍ። ናፍቆት ብርግቢት ክንደይ ኣብጺሐኒ። ናፍቆትኪ እዋ። ከም ባሩድ ዝጨነወ ወታደር የዕዚዝኒ። ከምኡ ኣለዎ። ከምዚ ደራሲኡ ደይፍለጥ ኣሎ። ብላክ ኢዝ ብላክ፣ ላቭ ኢዝ ሃላክ፣ ገለ መለ ምሻ ኣለካ ምስ እንግሊሽ ኣዳቒልካ ትሰርሖ ነይሩ። ኣብቲ ማለት ብብዝሒ ሽዑ ልብታት ተሳኢሉ እዩ። ከምዚ ኣብዚ እንዳሃረመት፣ በዚ እንዳወፀት፣ ገለ እንታይ እያ እታ ኮይና፣ ልብሲ እንቋዕ ትነኩል ኣይኮነት ከምኡ። ደም ምኾነት ነይራ። ሕጂ ከምኡታት ኣሎ። እወ፣ ከም ግለፂ። ናይ ህንዲ ፊልም ትነግራ ገለ። ከምዚ ቀደም ሕጂ ምድዋር ዝበሃል ዝነበረ ከመይ ነይሩ መሲልካ? ዴክ ዘላቶ፣ ቲዲከይ ገለ። ቪድዮ፣ እወ፣ ቪድዮ ካሴት። ኣለና እንዲኻ ክትብል ደሊኻ ዘለኻ ሽዑ እተን ኣዋልድ፣ ኣዋልድ ከኣ ብነብሰን ከኣ ይትሓዛለ ኢና እምበር ናብ ንብረት ዘለዎ እየን ዝኸዳ። ከመይ መሲልካ ናይ ጓል ባህሪሲ፣ 100 ቅርሺ ደላቶን ወዲ 99 ቅርሺ ዘላቶ ወዲ ነቲ 100 ቅርሺ ደላቶ ወዲ ቅርሺ ወይ ኢሎም ድማ ሓቀ ምስ ዘለዎ እወ፣ እታ ቅርሺስ ከምኡ ይመስለኒ። ነግራም ከኣ ክኸውን ይኽእል እዩ። 99 ዘለኹ ናይ ብሓቂ ደፍቅራ ኹን። ከም ባህሪ ኣለወን ኣዋልድ ናብ ከምዚ ጽግዕ ኢልካ ፓራሳይት ምዃን ፈትዋ እየን ባይ ዘ ወይ፣ ከምኡ ኮይኑ ይስማዓኒ፣ ናይ ቀደም ከምኡ እዩ። ከምዚ ኩሉ ግዜስ ብኮንፊደንስ ባዕለን ሽም ይገብራ ነይረን። ሕጂ ከምኡ እንድዩ። እዚኣ ሕጂ ዴክ ድሓዙ ገለ መለ እንታይ ነይሩ? ከምዚ መኸቸች ይጥቀሙ። ከምዚ፣ እዎ፣ ዴክ ኣላቶ እንደዚ። እታ ዴክ ደይብልካ፣ እዚኣ ዶ ትሕዛ የለኻ? ከምዚኣ ዶ ትገብራ የለኻ? እዚኣ ተቐርጾ በዓል ዴክ እንድሕር መጺ፣ ዴክ እንድሕር ደይብልካ፣ ከምዚ እንዳናጋዕኻ ብርክኻ፣ ከምዚኣ ትብል። እታ ጓል ከኣ ኣላ፣ ክልቲኦም ትደልይዋ። እሱ ዴክ ሒዙ ተመጺኡ በጺሕካ። ናይ ካሴት ናይ ዴክ ሒዙ በጺሕካ። በዓል ዴክ ንስኻ ናብዛ ምርምጣጥካ ትኸይድ። ንስኻ፣ ገዛ ምሲ ጽባሕ፣ ናይ ሚቱን ከርእየኪ ተይልዋ። ንስኻ ከኣ ሻሂ ክስትየኪ ኢልካያ ኣለኻ፣ ናባኻ ኣይትመጽእን። ናብ ሚቱና ትኸይድ። በቃ ደሓን። ሽዑ ነቦኻ ከይድካ ትረክቦ። ሕራይ ናብቲ ሞያኻ ክንምለስ። ሕራይ። ክሊፕ ከመይ ነይሩ ኣቐዲሙ? ናይ በዓል ደበሳይ ደርፊ እውን ክሊፕ ኣሊኻ ነይርካ። እስከ ከመይ እዩ ብድሆታት እዚ ሕጂ ዘሎ ኣነጻጽራ ኣቢሉ? እወ፣ ኣብ ክሊፕ እንታይ ኣሎ መሲልካ፣ ቀደም ክሊፕ ክስራሕ ከሎ ብግምት ኢኻ ትኸዶ። ካሜራ፣ ጽብቕቲ ማኪና ተሪኢኻ፣ ኣብታ ጽብቕቲ ማኪና ጸግዕ ትብሎ። መግለጺ የብላን እታ ስእሊ ትስእላ ዘለኻ ምስታ ማኪናስ ዘራኽብ የብሉን። በቃ ጽብቕቲ ማኪና ተሪኢኻ፣ እቦ፣ እዚኣ ቤላ፣ ኣብዚኣ ተጸግዕ፣ ኣብኣ ኮንካ ስእል። ጽብቕቲ ጓል ትኸይድ እንድሕር ሪኢኻ፣ ጽብቕቲ ጓል ትኸይድ እንድሕር ሪኢኻ፣ ውይ፣ እዚኣ ጓል ደሓን ሰላም ትበለካ። መሽኪ፣ ንዕባ ሰላም ባበል እየ ገለ ትብል። ናይ ንምንታይ እዚኣ ከምዚ ሕራይ ኢላ ሰላም ትብል፣ በቃ ውድእ። ይኸይድ፣ ኖ፣ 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 እዛ ብኬር እዚኣ ደይ ተድልየኩም፣ ኖ፣ ኖ፣ ጽብቕቲ ብኬር፣ እዚኣ ትሓይሽ፣ ቀይረና እባ ምሽን። ከምዚ ነይሩ ክሊፕ ምስ እቲ ፉቴጅን እቲ ስእልን እቲ ምስ ዘረባ ኣይከይድ ነይሩ። ሕጂ ግን ተመሓይሹ፣ ብስእሊ ክርዳእካ ኽእል፣ ብገለ፣ ኣብ ገለ ገለ ኣሎ። ኣደይ፣ ሕጂ ከምዚ ኣላ ሓንቲ፣ እቲ ደራቢያ ደሓን ብግጥማ ንነግሮ፣ እቲ ደራቢያ ባይ ዘ ወይ ኣነ ተቐይመሉ እንድየ፣ ኣየነይቲ እያ እታ ደርፈ፣ ሓደ ግዜስ እሰምዓ ነይረ ማኪና ኮይነስ፣ እንታይ እያ ትብል መሲልካ? እዚስ ግጥሚ እዩ ትብሎ ትኽእል። ከምዚ ኣለዎ፣ ክሊፕ ዘይከይድ ምስኡ። ከመይ እታ ግጥሚ እየ ክነግረካ፣ ዘስሓቐትኒ ማለት እዩ። የዒንታ ዕንጉለ ኣፍንጫ ተረተር ዝወፀ፣ ነታ ጓል ዘድንቓ ኣሎ። ኣፋ ጸቢብ ከም ኣፍ ካቲመ፣ ኣካይዳ ኣካይዳ ሰገነ፣ ሽቶል ቆማት ጽሕዲ መተተነ። ወይ ሓፍተይ ጥራይ ይብሎ ኣሎ። ሽዑ ይብለካ። እዛ ኣልያ ድዩ መጺእካ? እወ፣ ጠፊኣትኒ ሲ፣ ጠፊኣትኒ ዝረኸባ እንተሎ ዓይነት እያ። እዚኣ ደኣ እንድሕር ጠፊኣትካ ደኣ መን ከዳልየካ ደኣ ክወስድዋ እዮም እምበር ገለመለ ኢልና። ሕጂ እንታይ እየ ክብለካ ደሊ? ሎሚ ኸኣ፣ ሎሚ ተመሓይሹ እዩ። ሓደ ሓደ ግዜ እንታይ ኣሎ፣ ስእልን ክውንነትን ዘይከይድ። ኣደይ መይታትኒ እናበልካ ሳዕስዒት። ኣደይ እኮ ኢኻ መይታትኒ ትብል ዘላ። ክድርገ ድብሉሲ፣ ኣደይ መይታትኒ፣ እዋይ እዛ ኣደይ ዘፍቅራ ዶ ገለ ትስዕስዕ። ሕጂ ከምዚታት የጋጥም፣ ከምዚታት የጋጥም፣ ከምዚታት ገለ የጋጥም፣ ገለ ገለ ጸገማት ኣሎ እምበር ሕጂ ተመሓይሹ። ኣብዚ ኣለኻዮ ኸ? ኣብዚ ኣለኽዎ ብዙሕ የለን እንድዩ፣ ግን ክእለ ከሎ ገለ መለ ስለ ዝርእዮ፣ ኣብ ገለ ደሓን ክሳብ ኣነ ዝረኣኹስ ደሓን። ሕራይ ቁሩብ ንድሕሪት ምስ ከብለካ እንዲ። ሕራይ። ኣብቲ ናይ ፋንዋ ናይ ስነ ጥበበኛ ስዒድ ኣንዋር ዝገበርናሉ ማለት እዩ። ናይ ሰለስተ መዓልቲ ሓዘን ዝነበረ ኣርቲስት ክጎድፎ እየ። ከመይ እዩ እዚ? ካልኦት እውን እንታይ ይብሉ መሲልካ? ዋ፣ ጴንጠቆስታል እንዲ ስለ ዝኾነ እዩ ገዲፍዎ ዝብሉ እውን ኣለዉ። በቲ ካልእ ገጽ ከኣ እምነትከ ንሞያ ይጸልዎ ድዩ? እስኪ ሓሳብካ ኣብዚ፣ ኣብዚ ኣነ ሓንቲ ኣላ ትገርመኒ፣ ግርም ትብለኒ፣ ከምዚ ጴንጠ ኮይኑ ኢሎ ገለ ኣንቲኮ ገለ። ተኾንኩ ጽቡቕ። ኣበይ እሞ ክረኽቦ? ካብ ባርባር ምውዓል፣ ቤተ ክርስቲያን ምውዓል ይሓይሽ። ካብ ስቕ ኢልካ ገበታ ክትጻረፍ ምውዓል፣ ትሕትና ጌርካ ምኻድ ይሓይሽ። ኣብ ሓደ ቦታ ሲ ጎይታ ባርኽኩም ኢለ ንሓደ ዓቢ ደራፍስ ናይ 40 ዓመት ምስ በዓልቲ ቤቱ ቃል ኪዳን ዝገበሩ ጎይታ ይባርኽኩም። ብዓረብ እኮ ኣላህ ባርክ ይባል። ኣላህ ባርክ ትብሎ፣ ኣላህ ባርክ ፊ ትብል። ብዓረብ ኢለያ ነይረ ዝኾንከ ጴንጠ ኮይኑ። ሕጂ ኣምላኽ ይባርኽኩም ተበልኩስ ጴንጠ ኮይኑ ድዩ? እዋ፣ ኣንቱም ሰባት፣ ከመይ እዩ እቲ ጴንጠ? ካልኣይ ሃይማኖት እዩ እኮ፣ ሃይማኖት ከም ማለት ንዓኻ ክትሕዝ ኣለካ ማለት እዩ። ሃይማኖት ክህልወካ ግድን እንድዩ። ናይ ኣቦኻ ዲኻ ትሕዝ፣ ናትካ ዲኻ ትሕዝ፣ ንሱ ንዓኻ ምልከት ማለት እዩ። ሕጂ ንዓይ ጎይታ ባርኽካ ኢሎም፣ ጎይታ ባርኽካ፣ ጎይታ ባርኽኩም፣ ኣሜን ኣብ ክንዲ ምባል፣ ኢሉሚናንቲ ዘለዉ ዳኣ ተኽብርዎም። ንዓይ ከማይ ኢሎም፣ እቶም ኢሉሚናንቲ ዝኾኑ ሸይጣን ዝኣምኑ እኮ ኣለዉ። ንዕኦም ገና እንታይ ክብልዎም? ንዕኦም ዘረባ ስኢኖምሎምስ ናባይ መጺኦም። ጎይታ ባርኽካ ምባል ከሐጉሶም ጥራይ እዩ ዘሎ። ኩሉ ሰብ ክብል ኣለዎ፣ ኣምላኽ ይባርኽካ፣ ጎይታ ባርኽካ፣ ዕድመን ጥዕናን ይሃብካ ምባል እንታይ ጸገም ኣለዎ? ጎይታ ባርኽካስ ንጴንጠ ጥራይ እያ ትምልከት? እሞ ሕጂ ንስራሕ ይዕንቅፍ እዩ ማለት እዩ? ኣይዕንቅፍን እዩ፣ እንታይ ኮይኑ ዝዕንቅፍ? እግዚኣብሔር እኮ ሰሪሕኩም ብልዑ እዩ ዝብል። ሰሪሐ እበልዕ ኣለኹ። ኣምላኽ ይባርኽካ ምባለይ ከኣ ጸገም የብሉን። እንተ ረኺበዮ ከኣ ክኸውን እዩ። ኣብኡ ኣብቲ ናይ ፋንዋ ስዒድ ኣንዋር እውን በቃ ኣርቲ እውን ክጎድፎ እየ ስለ ዝበልካ። ኣርቲ ክጎድፎ እየ ዘበለኒ ሕጂ ሓደ ግዜ ኣሎ እንዶ ሓሪቕካ ኣቦ ክትብል ሕጂ እውን ትብል ኢኻ ሓሪቕካ። ሓሪቕካስ ኣርቲ ክጎድፎ እየ ግን ብሓላፍነት ዝሃበካ ህዝቢ ግን ብኣፍካ ስለ ዝበልካ ኣይትጎድፎን። ጀምር ስራሕ ኢሉ ኸዓ፣ ዋ፣ እንታይ ደኣ ጠፊእኻ፣ እንታይ ደኣ ኣንቲኮ ገለ መለ ምስ በለካ ትጅምር ኢኻ። ምኽንያቱ እቲ ስልጣን እቲ ናይ ህዝቢ ስልጣን እዩ። እቲ ናተይ ሓላፍነት ህዝቢ እዩ። ህዝቢ ጥራይ ከውርደኒ ይኽእል እምበር፣ ክጎድፎ እየ ኢለ ይጎድፎ፣ ክጅምር እየ ኢለ ይጅምር። ግን ሓሪቕካ ግን ጸርጸር ኢልካ ግን ትብል እንዲኻ፣ ከምኡ ምባለይ ይቕረ በሉለይ። ይጎድፎ እየ ዘይኮንኩሲ፣ ኣብ ዝጠዓመኒ ክሰርሕ እየ። ጸርጸር፣ በቃ፣ እቲ ሓወይ መይቱ ምስ ሰማዕኩስ፣ ክላ ድሕሪ ሕጅስ ጎድፈ ኢልካ ዘይትገብሮ ነገር ትዛረበሉ። ክጎድፈ እየ ኸዓ ዘይኮንኩ፣ ሕጅስ በቃ ተስፋ ቆሪጸ ገለ እየ ኢለ። ምኽንያቱ በዓል ስዒድ ኣንዋር ንፉዓት እዮም፣ ካብኦም ክትመሃር ከኣ ብዙሕ ኣሎ ናይ ትራጀዲ ዓበይቲ ተዋሳእቲ። ኣነ ከምኡ ኢለ ክኸውን እየ ዝምስዖ። በቃ፣ ሕራይ። ኣብዛ ስራሕ እዚኣስ ከም ኮሜድያን፣ ዋ፣ እዚኣስ ምስ ክስቶ ክሰርሓ ነይርኒ ትብላ። ምክንያቱ እንዳዘከርናዮ ከይድና ትብላ ኣላትካ። ብዙሕ ኣሎ ከምኡ ትብሎ። ብብዙሕ እዩ ዝኽብሎ ኣይክእልን እዩ። ጽቡቕ ስራሕ ተሪኢኻ፣ ወይ ብኸምዚ ኮይነ ሰሪሐያ ትብሎ ኣሎ። ሕጂ ከምዝን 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 ክብለካ እዩ። ጽቡቕ ስራሓት ክትርኢ ከለኻ ትቐንእ፣ ቅዱስ ቅንኢ። እሱ ጽቡቕ ኣብነት ጥቀሰለይ፣ ምስ ክስቶ ኮይኑ። ሕጂ ኣነ ዳርጋ ምስ ኩሎም እንድየ ሰሪሐ። ምስ ኩሎ፣ ምስ ዘይሰርሕ ኮይኑ። ምስ ኩሉ እንድየ ሰሪሐ፣ ምስ ክስቶ ዝብሎ የብለይ። እንታይ ኣሎ ግን፣ ጽቡቕ ስራሕ ግን ተሪኢኻዮ፣ ጽቡቕ ካስት ክኾን፣ ወይ፣ ኣነ እዚኣስ፣ ኣነስ ምኣትኽዋ፣ ተረዲእካ፣ ደስ ዝብለካ። ሕጂ ከምቲ ዓንተቦይ ዝብልካ፣ ናይ ሓጎስ ዝሊሎ ደስ ዝብለኒ። ወይ ብኸዓ ኣነ ካብ ሓጎስ ነጢለስ ኣነ ኮስ ደስ ዝብለኒ እያ። ተረዲእካ? ዋይ፣ እዚኣስ ገለ ትብል። ብኸምዚ ትበል ኢኻ፣ ቅዱስ ቅነ ይብል። ሕሳዳ ዘይኮነ ቅዱስ ቅነ። ከምኡ ክኸውን ስለ ዝፈተኸ። ጽቡቕ። ስደት ብሓፈሻ ማለት ንስነ ጥበብ ዓድና እኳ ከቢድ እንተኾነ፣ ከም ትዕዝብትኻ ኣብ ሱዳን ንስራሕ ዕንቅፋት ዝተዓዘብካዮ ወይ ኩነታት ወይ ሰብ ከመይ የጓንፍ? ሱዳን ኩሉ ዕንቅፋት እዩ። ጠቕላላ ዓዲ ዕንቅፋት እዩ። በቃ ጠቕላላ ተኣሽሙ ክትገብር ኣይትኽእልን፣ ክትሰርሕ ኣይትኽእልን። ብዙሕ ጠባያት ኣነ ሕጂ ካብ ክዝርዝሮ ስቕ ክብል ይሕሸኒ። ምኽንያቱ ኣነ ኣብ ነገር በቃ እዛ ንዕለላ ዘለና ሲ ካብ ንሓስባስ፣ ምኽንያቱ ኣብ ዳሻታት ገለ ሎሚ ክትገብሮ ከቢድ እዩ ምስቲ ዘሎ ኩነታት። ነዚ ገዛ ክንረክብ ብራቮ። በቲ ንኸይድ ብራቮ። እወ። ኣብ ውዱእ ሰዓት ዋላ ባዕልኻ፣ ዋላ በቃ ባዕልኻ መሊስካያ እንዲኻ ወዲ ሃይለ ሓወይ። ኣሎ፣ ሕጂ ኣብ ንሱ ግፋ ዝበለ ዶ ክነግረካ? እዛ መርውሓ እዚኣ መኸየፍ ከማን ክልክላ ካልእ ዋላ እቲ መንግስቲ ፍቂድልካ ከሎ እዚኣ ትኽልክለካ። እዚኣ ውሕጂ ቁሪ ስለ ዝኾነ፣ ቁሪ ናይ ቆራሪ እዋን ስለ ዝኾነ ኢና ቁሩብ ኣዝሒልናያ ዘለና። እዋ። መኸየፍ ትኽልክለካ እዛ ሩር ክትብል። ራግሻ ክልክላ ካብዛ ዓዲ። ኣይኮንን። ኣነ እንዲ ዝኸውን ኮይኑ ይስማዓኒ። እዚኣ ከማን ኣምላኽ እዩ ዝገብራ። ካልእ ፍሉይ ገለ ትጠቕሶ ኣሎ? ፍሉይ የለን በቃ። እዚ ኣብዚ በቃ ኩሉ እዩ፣ ኩሉ እዩ ፍሉይ። ኩሉ ፍሉይን ፍሉይን እዩ በቃ። ኣንቲኮ ከም ኣፍልጦኻ ዋላ ኣብቲ ማሕበራዊ ህይወት ዋላ ኣብ እምነት ብዙሕ ነገራት እዩ ዝዘረብ። ዓለም እስከ ናበይ ገጻ ትኸይድ ዘላ ትስምዓካ? ዓለምና እንታይ እሞ ሕጅስ ከምዚ ንጥፍኣት ምባል ሓይሽ። ማለትሲ ኩሉ ነገር ኩሉ ካብ ክውንነት ወጻኢ ኮይኑ፣ ካብ ኤቲክስ ምውጻእ ኮይኑ፣ ኩሉ ነገር ኣነ ብዙሕ ርእየ እየ። ኣብ ቲክቶክ ኣብ ገለ መለ ንርእዮ ሓደ ግዜ ኣሰንባዲ ነገር ትርእዮ ኣሎ። ካብ ወዲ ሰብ ክወጽእ ዘይክእል። ከምኡ ዓለማት ነንሕድሕደን ክናጋዓ፣ ነንሕድሕደን ክበኣሱ። ማለት ናይ ፖለቲከኛታት ህይወት ኮይኑ፣ ብሰብ ትግዝኣሉ፣ ሓደ ሰብ ደስ ዘይበሎ በቲ ሓደ በቃ ኲናት ወረ ኲናት፣ ህውከት፣ መከራ፣ ኣብ ኤቲክስ ዘየለ፣ መን እዩ ወዲ፣ መን እዩ ጓል ኣንስተይቲ፣ ኣብ ሚድያ መጺኻ ዘይከውን ነገር፣ ኩሉ ዘይከውን እንዳኾነ እዩ ዝኸይድ ዘሎ። ኦሬዲ ኣምላኽ ካብዚ ነገር የድሕነና። ብጣዕሚ ዘሕዝን እዩ። በቃ ንሕማቕ ነገር፣ በቃ ጉያ፣ ንጥፍኣት ጉያ እዩ ዘሎ። ንጥፍኣት ሲ በቃ ጉያ። ጽቡቕ። ጉያ እዩ። ኣብቲ ሞያኻ ኮሜዲስ ንህዝቢ እንታይ ኣመሓላሊፈ ወይ ምሂረ? ኣነ ክምህር ኢለ እንድየ ዘመሓላልፎ፣ ክምህር ገለ ኢለ እንድየ ከመሓላልፎ። እዚ ምሂረ ኣይብልን እየ። እዚ ኢለ ግን ክብል እኽእል እየ። ዝበልክዎ ነገር ምሂርዎ ተኾይኑ ነቲ ህዝቢ፣ ቴንክ ዩ። ከከም ኣቀባብልኡ ከዓ እቲ ህዝቢ ርእየካ እዩ፣ ፊድባክ ነግረካ እዩ። እዋ። እታ ከምዚኣ ስራሕካስ ክጽብቕ ብጣዕሚ ገለ መለ ተይልካ ኦሬዲ ምሂርካ ኣለኻ ማለት እዩ። ኣታ እንታይ ዓይነት ስራሕ ኢኻ ሰሪሕካ? እታ ዶላር ኣይተቋርጾ ተይልካ ከዓ ኣባላሽኻ ኣለኻ ማለት እዩ። ሕጂ እቲ ህዝብና ብኸምዚ ክትገልጾ ትኽእል ኢኻ። ኣነ ግን ኢለ ኣለኹ፣ ክምህር ኢለ ሓሲበ ኣለኹ። ነቲ ህዝቢ ትምህሮ እዩ፣ ግን ትብል ተዘኻኽሮ፣ ኣዘኻኺረ ኣለኹ። ተረዲእዎ፣ ክሳብ ሕጂ ሕማቕ ዝመጸኒ ጽልዋስ ኦሬዲ ተቐቢልዎ ኣሎ እንታይ ማለት እዩ። ትብል ኢኻ? ንኣብነት ኣብርሃም ኣፈወርቅስ ተስፋ፣ ክስቶ ጅግንነት፣ ጸሊም፣ ከምኡ ሕጂ ምዝንጋዕ፣ ከምኡታት እቲ ህዝቢ እዩ ዝቕበለካ። ሕራይ፣ እንዳዓጸና እንዲና እቲ መደብና። እስከ ኣዘናግዕ ተብለና እሞ፣ ትፈትዎ ባህሪ ናይ ደቂ ኣንስትዮ ወይ ደቂ ተባዕትዮ እስከ እንተሎ፣ ወይ ከዓ ትጸልኦ፣ ናይ ወዲ ዝጸልእ። ናይ ደቂ ኣንስትዮ፣ ጓል ኣንስተይቲ ክትከውን ዘለዋ ዝፈልጦ ባህሪ፣ ሓዳራ፣ ናብራኣ ብደንቢ ገይራ ትኸይድን፣ ካብዚ ሕማቕ፣ ንርእዮ ዘለና ስቕ ኢልካ ዘይከውን ነገር ካብ ምግባር ዘጽልኣኒ የለን። ዘጽልኣኒ በቃ ኣብ ህይወት። ምኽንያቱ ሲ ክንደይ ዋጋ ኣውጺኻሉ፣ ክንደይ ነገር ህይወት ከፊልካሉ ገለ መለ ብዘይከውን ነገር ክበታተን ክትሪኦ ከለኻ ትርጉም ዘይብሉ። ትፈትዎ ባህሪ። ተምጽኦም ቆልዑ ገለ ክበታተኑኻ ገለ ክትርኢ ከለኻ ከቢድ እዩ። እዚ ዝጸልኦ ባህሪ ናይ ጓል ጥራይ ኣይኮነ፣ ዋላ ናይቶም ኣወዳት። ብሓጺሩ ካብ ከምዚ ክቑጠባ ቀዳሞት ህስያ ከተን ኣዋልድ እየን። ክቑጠባ ከም ዘለወን ምጽማም እዩ፣ እንዳተጸማምካ እዩ። ዘድንቖ ባህሪ ኸኣ ኣንጻር ናይ ዝዛረቦ ዘሎ። ኩሉ ነገር ክኢላ ትኸይድ፣ ኩሉ ኩሉ ነገር ከዓ ንሰበይቱ ሓለፋ ዝህብ ከዓ ሰብኣይ ከዓ ይፈቱ። ወዲ ከዓ፣ ጓል ኣንስተይቲ ከዓ ኩሉ ነገራታ ንሰብኣያ እተን ሓዳር ዝገበራ እየ ዝመሰልኩም። ብፍላይ እተን ሓዳር ከይገበራ ኣብ ፍቕሪ ኣብ ገለ ገለ ዶላር ሓን ክብተን ይኽእል ክዓረቕ ምስ ኢንዲና ኣይኮነን። ኣብቲ ምስ ካልእ ግን ከምዚ እዚ የፅላኒ ይፈትዎ። ሕራይ ሓያል ጎኒ ናተይ እዚ እዩ። ድኹም ናተይ ጎኒ ከዓ እዚ እዩ። ምስ ሰብ ሕጂ ገልፀካኒ ግን ባዕልኻ እውን ሓያል ጎኒ ናተይ ዝብሎ ነገር የብለይን። ኣነ ዝብሎ ማለት እዩ። ግን ምስ ሰባት ምርድዳእ፣ ምስ ሰባት ምርድዳእ። ኣነ ብሃብተይ፣ ብጉልበተይ፣ ብመልክዐይ፣ ብገለ ኣይኮንኩን ምስ ሰባት ዝቐርብ። ፅቡቅ፣ እዚኣ ሕጂ ብምርድዳእ ሓያል ጎኒ እንዳተረዳዳእኹ ምስ ሰባት ግን ድኹም ናተይ ትብሎ? ድኹም ናተይ ከዓኒ፣ ክገብር ዘይምኽኣል ማለት እዩ። ኣብ ውሽጠይ ትሽልዮ ነገር ኣሎ፣ ብዙሕ ነገር ክገብሮ ዝደሊ፣ እሱ ዘይምግባረይ ከዓ ድኹም ጎኒ እዩ። በቃ ፅቡቅ። ሕራይ ክቡራት ተኸታተልትናን ተዓዘብትናን ምስ ኮሜድያን ሃገርና ኣብርሃም ገብረሂወት ኣንቲኮ ኢና ዘለና። ሕራይ እዚኣ ተዓዘብትናስ ሕቶታት ኣለና ኢሎምኻ፣ ናይ ህዝቢ ሕቶታት ክትምልስ ፍቓደኛ ዲኻ? ኣገዳሲ ትብሎ ካብቲ ክሕተት ዝከኣል ሕቶታት እቲ ክምልሶ ዝኽእል ድሕር ኮይኑ ክምልሶ እየ። ፐርሰናሊቲ ንዓይ ዝትንክፍ ወይ ከዓ ነቲ ህዝቢ ዘይምልከት ሕቶታት ንዓይ ጥራይ ብገዛእ ፍቓደይ ዝሕተት ሕቶ ተኮይኑ፣ ብሓፂሩ ዝምልሶ ኣሎ፣ ዘይምልሶ ኣሎ። ግን እሱ ንዓኻ ሕቶታት ዝምልሶ ተኮይኑ ክምልሶ እየ። ሕቶታት ተቕሪቦም። ሕቶታት ተቕሪቦም ዝምልሶ ኣሎ፣ ዘይምልሶ ኣሎ። እዚኣ ይምልሳን እየ ክብለካ ኸእል። ዝምልሶ እንድሕር ኮይኑ ከዓ ምልሶ። ሕራይ ክቡራት ተዓዘብትና፣ ብፍላይ ከዓ እቶም ተኸታተልትና ማለት እዩ፣ ከምዚ ክትሰምዑ ዝፀናሕኩም ኮሜድያን ኣብርሃም ገብረሂወት ኣንቲኮ ሕቶታት ናይ ህዝቢ ክምልስ እየ ይኽእል ስለ ዝብል ዘሎ ኣብ ናይ ኮመንት ቦታ ክትገድፉልና ትኽእሉ ኢኹም። ናይ ቅድሚ ሕጂ እውን ናይ ኮሜድያን ሕጉሻ ሕቶታት ዝሰደድኩም ኣለኹም። ብዝተፈላለየ ኣጋጣሚታት ምጥዓም ኣብና ዘየቕረብና ኣለና። ድሕሪ ናይ ኣንቲኮ ሰዲድኩምልና ናይ ክልቲኦም ኣጣሚርና በብመንገዶም ማለት እዩ ከነቕርቦ ተስፋ ይገብር። ኣብ ዘለና ጥዑሙ ሰላምን ጥዕናን፣ ኣብ ሕማም ዘለዉ ጥዕና፣ ኣብ ፀበባ ዘለዉ ራህዋ፣ ኣብ ስራሕ ዘለዉ ከዓ ዓወት እንዳተመነና መደብና ኣብዚ ንዓፁ። ሳብስክራይብ ኣይትረስዑ ኢኹም። ካብ ካርቱም ብሩኽ ቅነ። የቐንየለይ ኣንቲኮ፣ ግዜኻ ሂብካ ኣብዚ ምሳይ ምውዓልካ። ሓፈሻዊ ትብሎ ነገር ኣለካ? ዋላ ሓደ፣ ኢልካያ እንዲኻ ብምሉኡ። እተን ዝበለን፣ ጥዕና ዘለዋ ገለ ስራሕ ገለ ንሰን ከም ዘለዎም ኮይነን፣ ኣነ ከዓ ብተወሳኺ ከዓ እዚ ንሪኦ ዘለና ናይ መንእሰያት ምቕንጣብ ዓበይቲ ኣርቲስታት እናሓዘነኒ፣ ነቶም ዝሞቱ መንግስተ ሰማይ የዋርሶም። እግዚኣብሔር ከዓ ምሕረት ይገብረልና። ጎይታ ባርኩም። ኣሜን።